بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ኣምሲኹም? ንእሽተይ መልእኽቲ ኣላትኒ። መንገዲ እንዳኸድኩ ክዕልለኩም ደልየ። ሸር በሉለይ ኢኹም። ሰላም ድዩ? ኦኬ፣ ሌፍ ታሕቲ እዩ ዘሎ። ድምፂ ፅቡቕ ኣሎ ዶ? እስኪ ሓደ ሓደ በሉኒ። ድምፂ ይስማዕ ኣሎ? ብደገ ስለ ዘለኹ ድምፂ ተባላሽዩ ከይኮን እስኪ ሒዘዮ ነይረ። እስኪ ፅቡቕ ኣሎ? ሰላም ሰላም፣ ፅቡቕ ኣሎ ድምፂ? ፅቡቕ ኣሎ ድምፂ? እስከ ፅቡቕ ኣሎ በሉኒ፣ ሓደ ሓደ በሉኒ እሞ ኣርእስተይ ርኢኹሞ ኣለኹም ብዛዕባ ምንታይ ከም ዝፀሓፍክዎ። እዚ ቁሪ ቁሪ ስለ ያለ ሓነ። እወ፣ ፅቡቕ ኣሎ፣ ተማም። እንታይ ክብለኩም ደልየ፣ ኣነ ኩሉ ግዜ ሓበሬታ እንድየ ዝህበኩም፣ ማዕዳ እየ ዝህበኩም እምበር፣ እዚ ግበሩ፣ እዚ ትግበሩ፣ ንስኻትኩም ሓንጎል ኣለኩም፣ ባዕልኻትኩም ክትውንንዎ ለባማት ኢኹም፣ ትፈልጡ ኢኹም፣ መስተውዓልቲ ኢኹም፣ ካባይ ንላዕሊ ትሓስቡ ኢኹም። ንምዝኽኻር ዝኣክል እዩ። ሎሚ ንግሆ ቴሌፎን ተደዊሉለይ ካብ ሓንቲ ኣክቲቪስት ማለት እዩ፣ ሽማ ከየልዓልኩ፣ ኣብ ከምዚ ዓዲ ኣሎሲ፣ ገንዘብ ክንእክብ ኣለና እሞ ሓገዝ ተውፅእ ዶ ዝብል ሕቶ ሓቲታትኒ እሞ፣ ኣብ ሰዓት ሲ ትግራዋይ ሲ ኩሉ ብምሉእ ብዓለም ዘሎ፣ እንኳን ዶ ኣልይዎስ ወላ ዘይብሉ ብክእለቱ ኩሉ ዝማወት ዘሎ እዩ። ማለት ሲ ሕቶ የብሉን። እንዳፈለጠ ኣብዚ ጭንቀት እዚስ ንዓይ ተሪፉኒ ንህዝበይ ከብፅሕ ኢሉ መዓት ገንዘብ ተዋፀ፣ ትፈልጡ ኢኹም። ተዋፂኡ፣ ስጋብ ሕጂ ንትግራይ ክኣቱ ዘይከኣለ ከዓ፣ ብዘይቁፀር መላይን እዩ ዘሎ። ኣብ ዲያስፖራ ድዩ በቲ መኸተ ዝኣተወ፣ ብተፈላለየ መንገዲ ዝኣተወ ማለት እዩ። ብዚ ኩሉ ምድርጃዋት ዝግበር መዓት ገንዘብ ተኣኪቡ እዩ። ትግራዋይ ስጋብ ሕጂ እስካብ ምውፃእሲ ኣይዓረፈን፣ ኣይዓረፈን እዩ። ሕጂ ኩሉ ግዜ ናይ ገንዘብ ጉዳይ ከም ትፈልጥዎ ሕማቕ እንድዩ። ወዲ ሰብ ሕማቕ እዩ ብሓፈሽኡ። ኣብ ገንዘብ፣ ኣብ ስልጣን ሸይጣን ኣሎ፣ ነፍስያ ሕማቕ እያ። ብዙሕ ነገር ትመጽእ ስለ ዝኽእል፣ ንሕና ዘግድሰና ገንዘብ ክወጽእ እንከሎ ንምንታይ ወጺኡ ዘይኮነ፣ መን እዩ ዘውጽኦ ዘሎ፣ መን እዩ ዝእክቦ ዘሎ፣ ኣብ ምንታይ ከይበጽሕ ኣሎ፣ እቲ ክሕገዝ ዝግብኦ ህዝብስ ይግባእ ይሕገዝ ዶ ኣሎ ኢልካ፣ ወላ ሕጂ ተኸፈተን፣ ኦኬ፣ ምስ ተኸፈተ እውን እኮ ብዙሕ ታሽሙ ከድልየና እዩ። ሕጂ ግን ኣብ ሰዓት እዚ ሲ እቲ ተዋፀአ ገንዘብ እቶም ማሕበራት ሪፖርት ገይሮም ክኾኑ ይኽእሉ እዮም። ኣነ ዝፈልጦ የብለይን። ከይደ ከዓ ስጋብ ዘይሓተትክዎም፣ ሪፖርት ኣርእዩኒ ስጋብ ዘይበልኩ ድማ፣ ኣይገበሩን ኢለ ድማ ብዛዕባኦም ክዛረብ ኣይክእልን እየ። ምኽንያቱ ክትሓትት ኣለካ። ኣነ ገንዘብ ዘውፀኽዎ፣ ንሕና ገንዘብ ዘውፀናዮ፣ ዝኣከብናዮ ኣብ ምንታይ ጌርኩሞ? ኣበይ ኣሎ? እንታይ ሰሪሕኩምሉ? እንታይ ኣውፂኹምሉ? እንታይ ሪፖርት ጌርኩም? ኣብ እንዳ ምንታይ ኣእቲኹሞ? ኢሉ እቲ ህዝቢ ተዘይሓቲቱ ንሰራቒ፣ ንመጠፋፍኢ፣ ንበላዒ፣ ንጠቕመኛ፣ ንበዓል ቢዝነስ ብናይ ደም ህዝቢ ዝፃወት ንዕኡ መንገዲ ትኸፍተሉ ኣለኻ ማለት እዩ ባዕልኻ። ኣንሳይትለይ እሞ። ኦኬ፣ ወደይ ደዊሉ እሞ ድሕሪ ክድውለልካ ኢለዮ። ስለዚ ንሕና ናይ ባዕልና ጉድለት ከይፈለጥና፣ ነቲ ሰብ ክንወቅስ እውን ወዲ ሰብ ናብ ምውቃስ እንድዩ እቲ ዝቐለለ። ግን ንሕና ሓተቲ ኢና ክንከውን ዘለና። ንኩሉ ነገር ሲ ሓተቲ ክንከውን ኣለና። ማዕረ ብዙሕ ገንዘብ ኣውፂኻ ኣብ ምንታይ ዝኣቱ ዘሎ ተዘይፈሊጥካ፣ ፅባሕ ንግሆ እንደገና ኣውፂኻ ንሰብ ንኽትሕግዝ ኣይደፋፋእካን እዩ። ንምንታይ እዚ ኩሉ ሰብ ዘዋፅእ ዘሎ? ንባዕሉ ጥዒምዎ በዚሕዎ ገንዘብ ዘይኮነ፣ ዕዳ ኣለዎ፣ ናይ ባዕሉ ፀገማት ኣለዎ፣ ቤተሰብ ኣለዎ። ንዓይ ይትረፈኒ፣ ኣሕዋተይ፣ ቤተሰበይ፣ ዓደይ ክሕግዝ ኢሉ እዩ ዘውፅእ ዘሎ። ስለዚ በዓል ሕቡእ ኣጀንዳታት ዘለዉ ኣብ ኩሉ ቦታታት ንሳቶም፣ እንዳደወሉ ብማሰንጀር ድዩ ብቲክቶክ ድዩ ብገለ ድዩ ብዙሕ ገንዘብ ይእከብ ኣሎ ውሽጢ ውሽጢ። ሕጂ ካብ ብዙሕ ሰብ ክኸውን ከሎ ወላ ሓንቲ ቅርሺ ተውፂኡ ብዙሕ ገንዘብ እዩ ዝእከብ። 100,000 ሰብ እንድሕር ሓንቲ ቅርሺ ውፂኡ፣ 100,000 ሰብ፣ 100,000 ቅርሺ እዩ ዝእከብ። ኣብ ውሑድ እዩ እምበር ኣብ ብዙሕ ብዙሕ ገንዘብ እዩ ዝእከብ። ስለዚ እዞም ሰባት ወፂኦም ዝእክቡ ዘለዉ ሲ በዓል መን እዮም? እንታይ እዩ ዓላምኦም? ንመን እዮም ዘብፅሕዎ ዘለዉ እቲ ገንዘባት? ናበይ ዝኸይድ ዘሎ? ኢልና ክንሓትት ኣለና። ድሓር ከዓ ንዓይኒ መመዘኒ እንተኮይኑ ኣይፈልጥን። ትግራወይቲ ድሕር ኮንካስ ኣነስ ዝኾነ ሰብ ደዊሉለይሲ ንዒ ገንዘብ ኣውፅእ ኢሉኒሲ ወላ ኣይውፅእን እየ እንተኢለሲ ትግራወይቲ ይኮንኩን ማለት ድዩ ኣይፈልጥን። ብኸምኡ ድያ ክትመዝነኒ ደልያ? ብጣዕሚ ቅጭ መፂኡኒሲ እንታይ ኢኹም ንዓይ ትሓትኒ? እዚ ሰብ እዚ ሓገዝ ተድልይዎ ኣብቲ ዘለዎ ዓዲ እንታይ ሽሙ ኣሎ፣ እንታይ እዩ ዝበሃል ኣምፆለይ፣ ማሕበር ተጋሩ ኣሎ። ንሕና ከዓ ኣብ ስዊድን ማሕበር ተጋሩ ኣለና፣ መኸተ ኣለና። ንሕና ስዊሽ ንገብረሎም፣ ብባንኪ ቁፅሪ ኣለና፣ ናይ ቴሌፎን ስዊሽ ከዓ ዝግበር ኣሎ። ኣነ ክሰድድ ተደልየ ሕጂ ኤኒ ታይም ኣብቲኣ ስዊሽ ኣትየ ናይ መኸተ ኢለ ፅሒፈ ድላየ ክሰድድ ይኽእል እየ። ወርሒ ወርሒ ድየ ኣብ ጣዕመኒ ድዩ ድላየ ከምኡ ክገብር ይኽእል እየ። እቲ ካልእ ሰብ ከዓ እንድሕር ተሸጊሩ ኣሎ ኮይኑ ኣብ ጀርመን ድዩ ኣብ ዓዲ እንግሊዝ ድዩ ኣብ ገለ ድዩ ከይዱ ነቲ ማሕበር ኣነ ፀገም ከም ዘለኒ ተሓባበሩኒ ኢሉ ኣፍሊጡ ፀገሙ ሓቀኛ ፀገም ተኮይኑ ኢኻ ትሕግዞ እምበረይ ደዊላ ንዓይ ካብ ካልእ ዓዲ መፅያሲ እስኺ ከምዚ ኣሎ ብሓደ ዓዲ እሞ ሓገዝ ክትሕግዚ ትኽእሊ። መን ኮንኪ ኢኺ እስኺ ንዓይ ሓገዝ ሓግዚ ትሓግዚ ትብልኒ? ኣነ ናትኪ ሕቶ ኣየድልየንን እዩ ብከምዚ ክምልሰልኪ። ምክንያቱ ኣብ ገፀይ ዓፅዮ መጠረሽትኡ ምስ ኣሕረቐኒ። ንምንታይ ማንም መፂኡ ንዓይ እዚ ኣውፂኺ ኣይውፂኺ ክብለኒ ኣይኽእልን እዩ። ኣነ ግዴታይ ባዕለይ ይፈልጥ እየ ፀቢቐ። ስለዚ ሕጂ እውን ኣነ ዝብሎ ዘለኹ ኩሉ ሰብ ግዴትኡ ተፈሊጡ ባዕሉ ከውፅእ ይኽእል እዩ ሓደ። ካልኣይ ከዓ ንመን ዝህብ እውን ክፈልጥ ኣለዎ። ምክንያቱ ኣነ ብዙሕ ኢንፎርሜሽን ኣለኒ እዩ ናይ ዝተፈላለየ ነገር ዝመፀ ኣብቲ ቦትኡ ከምዘይወዓለ እቲ ሰብ ክውዕለሉ ኢሉ ከይዱ፣ ግን ተወሰኑ ሰባት ተደራጅዮም ንበል 10 ሰባት ተኮይኖም ከም ዝበልዑ ማለት እዮም። እቲ ሓደ ነቲ ሓደ ይሽፍነሉ፣ እቲ ሓደ ነቲ ሓደ እዚ ካብ ኩሉ ዘሎ እዩ። ሕጂ ብዚ ዘይኮነስ ኣብ ኩሉ ማሕበራት፣ ኣብ ኩሉ ማሕበራት ምጥፍፋእ ይርከብ እዩ። ወዲ ሰብ ሕማቕ እዩ። በቃ ገንዘብ ክርኢ እንከሎ ዘይናቱ ስቕ ኢሉ ብቐሊሉ ዝመፅእ ክኸውን ከሎ፣ እቲ ነቲ ለይብነት፣ ምጥፍፋእ። ንኣብነት ሕጂ ንበል 100,000 ተተላኢኹሉ፣ እቲ ሰብ 100,000 ተልኢኹ እንታይ ይገብር መስለኩም? 20,000 ንኣብነት ንበል ካብአን ዋላ 30,000 ነቲ ሰብ ሂበየ ኢሉ ተረፋ ኣብ ጅቡኡ ይእትዎ። እዚ ብጣዕሚ ሓደገኛ እዩ። ንምንታይ? ሪፖርት ዝበሃል የለን፣ ወረቐት ዝፀሓፍ የለን። ወረቐት ዝፀሓፍ የለን፣ ዝወሃብ የለን፣ ፈሪሙ ዝቕበል ነገር የለን። ወሲዶም፣ ንበል ምሳሌ ኣብ ሱዳን ወሲዶም፣ ክልተ በጊዕ ሰለስተ በጊዕ ሓሪዶም ኣሪኦም ስእሊ ንዑ ንሰኣል ተባሂሉ ስእሊ ተሳኢሉ እዚ ሓገዝ ጌርና ኢልካ ተረፈ ኣብ ጅብኦም ንባዕሎም መኪና ንባዕሎም ገዛ ዝሰርሑሉ ሰባት ኣለዉ፣ ሰሚዕና ኢና። እዚኦም ሰብ እቲ ሰራቒ ንዕኦም ዝድግፎም ከዓ እቲ ከምኦም ሌባ እዩ ዝድግፎም እምበር ካልእ ኣይድግፎምን እዩ። ስለዚ ክቃልዑ እዩ ዝግብኦም። እቶም ከምዚኦም ሰባት ክወፁ ኣለዎም። እቲ ዝእክቡ ገንዘብ ከዓ በዓል መን እዮም? እንታይ እዩ ታሪኾም? ዋው ዋው ዋው! እዚ ኣብዛ ዓዲ ሲ ኣብዚ ኤውሮጳ ወላሂ ብጣዕሚ እዩ ዝገርመካ። ናይቶም ኢማነኛታት ስራሕ እኳ እዮም ዝሰርሑ፣ ምክንያቱ ስለ ዝፈልጡ ኩሉ ብወረቐት ፅሑፍ እዩ፣ ኩሉ ብፌርማ እዩ። ክንደይ ሳንቲም ኣትያ፣ ክንደይ ሳንቲም ወፂኣ፣ መን ወሲድዋ፣ እንታይ ተጠቒምናላ፣ እንታይ ሰሪሕናላ፣ ኩሉ ሪፖርት እዩ ብሙሉኡ። ገንዘብ ኣብ ድላይካ ተቐበል፣ ግን መጠረሽትኡ ንመን ሂብካዮ፣ እንታይ ጌርካሉ ግን ትሕተተሉ ኢኻ። ተረዲእኹምኒ? ሕጂ ሲ ኣሎ ምጥፍፋእ ይርከብ ኣሎ። ሕጂ እውን፣ ዘይትሓስብዎም ሰባት ኣይበልዑን ኣይሰርቁን ኢልኩም ትሓስብዎም ሰባት ለያቡ እዮም። ተጋሩ ድዮም? እወ ተጋሩ። ተጋሩ እኮ ሰብ እዮም፣ መልኣክ ኣይኮኑን። መልኣክ ኣይኮኑን። ተረዲእኩምኒ? ስለዚ ሕጂ እቲ ነውፅኦ ገንዘብ ሲ፣ ሕተቱ እየ ክብለኩም ደልየ ኣነ። ሕተቱ። ኣነ በዚ ንዓይ ዝመፀኒ ብኡ ምኽንያት ገይረ እየ ክዛረበሉ ደልየ። ቅድሚ ሕጂ እውን ኣልዒለዮ ነይረ። ዳርጋ 250 ሚልዮን ድዩ ቢልዮን ድዩ ገለ ድዩ ተኣኪቡ ኣሎ እዩ ኣብ ናይ መኸተ፣ ኣብ ናይ፣ እንታይ እዩ ዝበሃል፣ ዲያስፖራ ተኣኪቡ ዘሎ ገንዘብ። ንብዙሕ ነገር ተጠቒሞምሉ ክኽእሉ እዮም፣ ግን ህዝቢ ክፈልጥ ኣለዎ። ኣቶም ሰባት እዚ ክነምህር ኣለና፣ ክንመሃር ክንክእል ኣለና። ንሰብ ሪፖርት ምግባር ክልመድ ኣለዎ። እቲ ህዝቢ ከዓ ሱቕ ክብል የብሉን። ድሓር እንድሕር ሓቲቱ እንታይ ይብሉ ምስለኩም? ዋይ፣ ኣቲ እንታይ ክትሓትሉ ኢኺ? ኣታ እንታይ ክትሓተሉ ኢኻ? ዋው፣ ትሓትት። ከመይ ዘይትሓትት? ኣነ ጽባሕ ንግሆ ከውፅእ ተኾይኑ ኣብ ምንታይ ኣቱ ኣሎ ገንዘበይ ክፈልጥ ኣለኒ። እስኻ ክትፈልጥ ኣለካ፣ እቲ ሓደ ክፈልጥ ኣለካ። ሕልፊ ገንዘብ ኣለዎ ኣይኮነን። ካብቲ ናሃቱ ቆሪፁ ስለ ዝሰድድ ዘሎ ዕዳ ኣለዎ ሰብ፣ ናይ መኪና ዕዳ ኣለዎ፣ ናይ ገዛ ዕዳ ኣለዎ። ኩሉ ሰብ ጥዒምዎ ኣይኮነን። ናይ ባዕሉ ክንደይ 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 ኬዛት ኣለዎ። ካብ ሰብ ተለቅሖ ክህልዎ ይኽእል። ትምህርቲ ናይ ተምሃሮ ልቓሕ ኣለዎ። ብዙሕ ነገር ኣለዎ እዩ ሰብ። ሕጂ ግን ንህዝቡ ክማወት እንድሕር ደልዩስ ኣንቱም ለያቦ፣ ኣንቱም ትሰርቁ፣ በጃኹም ሰብ ኣይተባላሽዉ። ንሰብ ሕማቕ ንኸይሓስብ እስኻትኩም ኣይትዓድምዎ። ነቲ ዘይሕገዝ፣ ነቲ ምስኪን ዝበልዖ ዘይብሉ ህዝብና ንዕኡ መታን ክበጽሖ ንስኻትኩም ኢድኩም ኣክቡ። ሓደ። ካልኣይ ከኣ ብእምነት ትህብዎም ሰባት ፈጺምኩም እምነት ክትገብሩ የብልኩምን። ሓደ ሰብ እንድሕር ኣብ ሓላፍነት ኮፍ ኢሉ መራሒ ተኾይኑ ሽመት ኣይኮነን፣ ሓላፍነት እዩ። ሓላፍነት እዩ። እዚ ሓላፍነት እዚ ዘይዋፅኦ እንድሕር ኮይኑ ከዓ እቲ ሰብ ኩሉ ግዜ ደድሕሪኡ እንዳኸደ እንታይ ይገብሮ ኣሎ? ንኣብነት ቅድሚኡ እንታይ ነይርዎ? ቅድሚኡ ሃፍቲ ዶ ነይርዎ እዚ ሰብ እዚ? ወላስ ሕጂ ድሕሪ ስራሕ፣ ድሕሪ ሽመት ምስ ተዋሃበ እዩ እቲ ገንዘብ መፂዎ፣ እቲ ሃፍቲ መፂዎ? እዚ ክንርኢ ኣለና ናይ ግድን። ወላ ሓንቲ ዘይነበሮ ሰብ ሃንደበት ክህፍትም ከሎ ስቕ ኢሉ ብዘይ ሓደ ነገር ባዕሉ ሰሪሑ ዘየምፅኦ እንድሕር ኮይኑ ሌባ እዩ። እንታይ ደኣ ካበይ ደኣ ኣምፂእዎ ደኣ? ወይ ድማ ወሪሱ ተኾይኑ ከዓ፣ ወሪሱ ተኾይኑ ፅቡቕ፣ ዝወረሰ ተኾይኑ። እንተዘየለ ግን ብሕልፊ ኣብዚ ናይ ህዝቢ ዝሰርሕ ማለት እዩ። ናይ ፕራይቨት ናይ ባዕሉ ኣይግድሰናን እዩ፣ ኣይምልከተናን እዩ። ናይ ፕራይቨት ተኾይኑ ኣይምልከተናን እዩ። እንታይ ደኣ ኣብ ሓላፍነት ዝወሰደ ኣብ ማሕበራት ገለ ግን ሰብ ከገልግል እየ ኢሉ ዝሰርሕ እንድሕር ኮይኑ ግን እዚ ተሓታታይ እዩ። ተሓታታይ እምበር እዚ ፕራይቨት ሰብ ኣይግድሰናን እዩ፣ ኣይምልከተናን እዩ። ተረዲእኩምኒ ዶ? ስለዚ ሲ ኣሎ ሌብነት ይካየድ ኣሎ እየ ክብለኩም ደልየ። ትኣምንሉ ዶ ኣይትኣምንሉን? እስከ ንገሩኒ፣ ጽሓፉለይ። ኣነ ንማንም ከካፍእ ኢለ ኣይኮንኩን፣ ግን ይርከብ ኣሎ እዩ። ሕጂ እዛ ሰዓት እዚኣ ብጣዕሚ ብዙሓት ዝጥቀሙላ ሰባት ኣለዉ። ስለዚ ኣነ ኣይድግፎን እየ። በትን በትን ገንዘብ ክዋጻእ ኣይድግፎን እየ። ንምንታይ? እቲ ሰብ እውን ኩሉ በትን በትን እንድሕር ዝዋጻእ ኮይኑ ክስልችዎ እዩ። ኣብቲ ይህብ፣ ኣብቲ ይህብ፣ ኣብቲ ይህብ። ዋእ፣ እንታይ እዩ ደሓር ከኣ ኣበይ ከም ዝኣቱ ዘሎ ዘይፈልጥ ስለ ዝኾነ መጠረሽትኡ እንታይ እዩ ዝኸውን ዘሎ ኢሉ ክገድፎ እዩ። እቲ ምውጻእ ክገድፎ እዩ። ምውጻእ ከኣ ዓቢ ኣገዳሲ ነገር እዩ። ያ፣ እንታይ ኢልኩምኒ? መን እዩ ሽማ? ኖ፣ ኖ፣ ኣድላይ ኣይኮነን ሽማ። እንታይ ክዛረበላ? ሽማ ምዝራብ ኣየድልየንን እዩ። ያ፣ ተረዲእኩምኒ ዶ? ቀንዲ፣ ኦይ። ንሕና ክሳብ ሕጂ ሳልሳይ ዙር ኣዋጺና ኣለና። እንታይ ሳልሳይ ዙር ደኣ? ክንደይ ዘዋጽእ ኣሎ? ክንደይ ዘዋጽእ ኣሎ ዝገርመኩም? ብዘይ ዕረፍቲ ወርሒ ወርሒ ዘዋጽእ ሰብ ኣሎ። መዓት መላይን፣ ክልተ ሰባት ኮይኖም ክንደይ መላይን ዘውጽኡ ሰባት ኣለዉ። ሰብኣይን ሰበይትን ኮይኖም ገለ ዘይዝከር፣ ዘይለዓል፣ እዚ ገይሩ ትግራዋይ ዘይበሃል። ብጣዕሚ እኮ እዩ ዘጉህየና ናህና ኣሰራርሓሲ። ብጣዕሚ እዩ ዘጉህየካ። ድሕሪኡ ነዞም ጸላእትና ተኺብናሎም ኢሎም ከዓ በቃ ኣብ ሰማይ ይሰቕልዎም፣ ኣብ ርእሶም ከሽንዎም ይደልዩ። እዚ እዩ እቲ ሕምቀት ናህና ከዓ ዝግበር ዘሎ። እዚ እዩ እቲ ስንፈት ዝግበር ዘሎ። ስለዚ እቲ ትግራዋይሲ ቀንዲ ቤዝ ነቲ ኢኮኖሚ ሓጋዚ ክኸውን ዝግብኦ ንመጻኢ እውን ሕጂ ኮንኩምን ጥራይ ክትርእዩ ዘለኩም። ንነዊሕ ትግራይ እኮ በቃ ኣፍሪሶማ እዮም፣ ፈሪሳ እያ። ህዝቢ መዓት የብሉን ወላ ሓንቲ። እቲ ሃፍታም ዝነበረ ድክዮሞ እዮም። ፈልጡ ዲኹም? እቲ በዓል ንብረት ዝነበረ ኣብ ትግራይ የብሉን ንብረት ሕጂ። ዜሮ ኮይኑ ትሪፎሞ እዮም። ስለዚ ክንደይ ዝጥበር ቆልዓ ኣሎ፣ ክንደይ ዝህነጽ ቤት ትምህርቲ ኣሎ፣ ክንደይ ዝወሃብ፣ ኣብ ገገዝኡ ዝኣረገ ሰብ ክህሉ እዩ፣ ክንደይ መንገዲ ዝዕረ ዶ፣ ገለ ክንደይ ነገር እዩ ዝመጽእ ዘሎ። ስለዚ ነዚ ኸኣ መን ኢኻ ክትሕዝ ዘለኻ? እቲ ትግራዋይ ኢኻ ንዓዱ ንህዝቡ ኢሉ ከዋጽእ ዝደሊ እምበር፣ ነዚኦም ሓሰውቲ፣ ለያቡ፣ ሰረቕቲ፣ ንባዕላቶም ንህዝቦም ንሃገሮም ዘይኮኑ ሰባት ንዓኣቶም ተኣማሚንካ ምስኦም፣ እንታይ ሽሙ ጀላዕላዕ ምባል ምስኣቶም እዚ እቲ ሕማቕ እዩ። ስለዚ ንሕና ዓድና ንዓና እያ ትቐርበና። እቲ ህዝቢ ኸኣ ናይ ባዕሉ ንኣሕዋቱ ቤተሰቡ ኩሉ ትግራዋይሲ ቤተሰቡን ጎረባብቱን እንድሕር ሒዙ፣ ስድርኡን ጎረባብቱን እንድሕር ሒዙሲ ብቐልጢፉ ብሓጺር እዋን ሰብ ክሕገዝ ይግባእ፣ ይኽእል እዩ። እቲ ከበባ እቲ ታእሽሙ ከምኣ ኢሉ ተዓጭን ዘለኣለም ኣይነብርን እዩ። ክመጽእ እዩ፣ መፍትሒ ክመጽእ እዩ። ረብል ዓለሚን ከምጽእ። ልክዕ ደንጉዩና ነዊሑ ብዙሕ ጭንቀት ኣለና፣ ግን ከምኣ ኢሉ ኣይኮነን ክነብር። ስለዚ ሲ እንድሕር ከምኡ ኮይኑ ንሕና እንታይ ኢና ንገብር ዘለና? ብሕጂኡ ክንዘጋጀው ኣለና። እዞም ኣናእሽተይ ሰረቕቲ ግደፍዎም፣ እቶም ዓበይቲ ግደፍዎም። እቶም ዓበይቲ ባጀት ዝሰርቁ ዘለዉ መሊኦም ኣለዉ እዮም። ዓበይቲ ባንዳታት ለያቡ ኣለዉ እዮም። ብጣዕሚ እንዳሓፈርና ኣለዉ እዮም። ተረዲእኹምኒ? እንደገና እዞም ኣናእሽተይ ከዓ ብውሽጢ ውሽጢ ከዓ፣ እቶም ዓበይቲ እዮም ኣዋፊሮሞም ዘለዉ። እቶም ዓበይቲ ዝተፈላለየ ማሕበራት ብውሽጢ ዝሰርሑ ዘለዉ ንኻልእ ዓላማታት ንሶም እዮም ዘዋፍርዎም ዘለዉ። ኣክቡ ገንዘብ፣ ኣስማት ገለ ገለ እንዳበሉ ርኢኹሞም። ንግሆ ንግሆ እንዳወፁ ከዓ ፀረ ህወሓት እንዳበሉ ከዓ ይዛረቡ ኣለዉ። ብዛዕባ ህወሓት ከዓ እግሪ መንገደይ ከልዕለልኩም ካብ ርግፀኛ ዝኾነ ኢንፎርሜሽን ዝመፀኒ ማለት እዩ። ናይዞም ተቃወምቲ መቸም ማስጣ ህወሓት ብዙሓት ክወርዶም እዩ። እዞም ተቃወምቲ ሲ፣ ኣብዚ ኩሉ ጦርነት ሲ ህወሓት ንዓኣቶም ንኸይሞቱ ፈቐዶ ገዛ ገባር እንዳቐመጡ፣ ንሳቶም ብጥሜቶም ንዕኦም እንዳብልዑ፣ እዚ ኩሉ መዓልትታት ሓሊፉ ማለት እዩ። እዚ ኩሉ ጦርነት ክሓልፍ እንከሎ ሓንቲ ገበርዎምን እዚ ኩሉ ዘካፍኡ ዘለዉ ወፂኦም ከምዚ ጌራ ህወሓት ከሊኣትና፣ ከምዚ ጌራ ድምፂ ከሊኣትና ከይንዛረብ ሓሰውቲ እዮም። ኩሉ ዝሓሰት ኢሎም። ብርግፀኝነት እየ ዝነግረኩም ዘለኹ። ምክልኻል ኢለ ኣይኮንኩን፣ ኣነ ኣይከላኸልን እየ። እንደገና ከዓ ንዑ ስርሑ ተባሂሎም እዮም መጀመርታ። ንሕና ዘይተመረፅና ኣይንሰርሕን ኢና ኢሎም ኣብዮም ነይሮም። ኣይንሰርሕን ኢሎም ኣብዮም፣ ምክንያቱ ሓላፍነት ክወስዱ ይደለዮም። መጨረሽኡ ሕጂ ድሕሪኡ ድምፂ ከሊኦምና ዶ ህወሓት በይና ትውስን ኣላ ዶ? እዋ እንድሕር ኣብ ስልጣን ክትከውን ኣብ መሪሕነት ክትከውን ደሊኻ እኮ እቲ ፀገም እውን ክትክእሎ ኣለካ ምስኣቶም። ኣብቲ ሓዊ እውን እኮ ክትጥበስ ኣለካ ንቐደም። ስልጣን ስቕ ኢሉ ዝመፅእ ኣይኮነን። ስልጣን ደሊኹም ተኾንኩም ናይቲ ስልጣን መንገዲ ከዓ ኪድዎ። ከምቲ ንሳቶም ዝጣፍኡ ዘለዉ ህይወቶም ኣብ ቀረባ ቀሚጦም ዘለዉ ከምኡ ኮንኩም ከዓ ተቃለሱ። ድሕሪኡ ናትኩም ተኸታተሊ ከዓኒ ኣፍርዩ። ናትኩም ኣይዲዮሎጂ እእምኑና። ፅባሕ ንግሆ ናትኩም እሚንኩም፣ ምርጫ ክኸውን ከሎ ነቲ ዝደለዮ ሰብ ንዓኻትኩም ዝደሊ እንድሕር ኮይኑ እቲ ናትኩም ኣይዲዮሎጂ ብሩህ ተኮይኑ ፅቡቕ ተኮይኑ ዘይመርፀኩም ሰብ ምክንያት የብሉን። እንተዘየለ ግን ንስኻትኩም ልቐቕዋ ንሕና ኮፍ ክንብላ ግን ዝያዳ እሞ ልክዕ ከምታ ናይ በዓል መለስ ኣዲስ ኣበባ ምስ ኣተዉ ከምኣ እኮ እዮም ተባሂሎም። ንስኻትኩም ኣይትገዝኡናን ኢኹም፣ ንስኻትኩም ዓጋመ ኢኹም፣ ትግሬ ኢኹም፣ ንሕና ወንበር ክንሕዞ ኢና፣ ውረድ መለስ ግደፈና ኢሎሞ። እንታይ ኢልዎም? ይቕሬታ ቴሌፎን ክቕበል ኣይክእልን እየ። እንታይ ኢልዎም መለስ ከ? እዚ ደኣ እሞ ናይ ካፌቴርያ ወንበር መዓስ ኮይኑ? ናይ ካፌቴርያ ወንበር ኢኻ ኣቲኻ ኮፍ ኢልካሉ ተፃዊትካ ኣዕሊልካ ሰዓት 2 ሰዓት ወላ 10 ሰዓት ኮፍ ኢልካ ቡና ሻሂ እንዳበልካ ገዚእኻሎም ውፃእ ይብሉኻን እዮም። ኮፍ ክትብል ትኽእል ኢኻ። እዚ ግን ናይ ቃልሲ ወንበር ስለ ዝኾነ ንሕና ደም ኣፍሲስና ፈቐዶ ጫካ ኸይድና ተቓሊስና ነፃነትና ኢና ኣምፂናዮ። ስለዚ ንስኻትኩም ከዓ ተቓለሱ፣ ተቓሊስኩም ውሰድዎ ኢልዎም። ኤኒወይ ተቓሊሶም ንሳቶም እውን ድሕሪ ግዜኦም ሓልዮም ከዓኒ ወይ ብኽፉእ መንገዲ ኮይኑ ደኣ እምበር ወሲዶም ኣለዉ እቲ ወንበር፣ ሒዞም ኣለዉ እቲ ወንበር። ኣየናይ እዩ እቲ ጠቃሚ ወንበር ዘይጠቃሚ ወንበር ከዓ ሕጂ ባዕላቶም ይመራመሩሉ። ንዓና ምንም ዘይገበርናዮም ኣብዚ በፂሖምና ኣለዉ። ስለዚ ሕጂ ከዓ እዞም ተቃወምቲ ውድብ ኢና ዝብሉ፣ ተቃዋማይ ማለት ኣነ ዝፈልጦ ኣብዚ ዓዲ ብናይ ኤሮጳ ፖለቲካ ኣንጻር ዓድን ኣንጻር ህዝብን ኣይኮነን። ንህዝብን ንዓድን እዩ ዝሰርሕ። እንታይ እዩ ዝሰርሕ ግን? ነቲ ውድብ ዘሎ ኣብ እንታይ ሽሙ ኣብ እንታይ እዩ ዝበሃል ከምዚ ኣብ ሓለዋ እትዩ ንዑ ይከታተሎ። ማለት ሲ ኩሉ ግዜ ተቃዋማይ ክህልወካ ጽቡቕ እዩ። ወላ ንውልቀ ሰብ ከማን እኳ እንዶ ንውድብ ሲ ድሕሪ ጸላእቲ በዚሖምኻ ኩሉ ግዜ ትነፍዕ ኢኻ፣ ንፉዕ ኢኻ ትኸውን። ወላ ንጸላኢኻ ከይሕጎስ ኢልካ ከማን ብዙሕ ነገር ኢኻ ትገብር። ሕጂ እንድሕር ኣለወካ ተፈኻኸራይ ዝፈኻኸር ምሳኻ ተልዩ ውድብ ድማ ጽቡቕ እዩ። ነቲ ህዝቢ ይጠቅም፣ ነቲ ዓዲ ይጠቅም፣ ነቲ ዘሎ ውድብ ከዓ ኩሉ ሰብ ኣሜን ኣሜን ኣይብሎን እዩ። እንታይ ደኣ ይፈርሕ፣ ህዝቢ እንታይ ይብሎ ኣሎ ካልእ ሰብ ከይመርጽ ኢሉ ጽቡቕ ገይሩ ንክሰርሕ፣ ማለት ኣብቲ ምዕቡል ዓለም እየ ዝብለኩም ዘሎ፣ ይሰርሕ ማለት እዩ። ስለዚ ኣነ ከጥፍኣካ ኣለኒ እሞ ንስኻ ክትጠፍእ ኣለካ ኣነ ክመጽእ ዘይኮነ፣ ንሕና ኣብዚ ዓዲ ሲ በዚ ናይ ተቃወምቲ ፓርቲ ንባዕሉ ሲ ተዓዚብናዮ ኢና። ሰለስተ ኣነ ኣብ ስዊድን ክመጽእ ከለኹ ሲ 1% 2% እዩ ነይርዎም። ርኢኹም ኣብ ውሽጢ 30 ዓመት ሲ፣ ሳልሳይ ፓርቲ ኮይኖም ሕጂ ሳልሳይ ፓርቲ ዓባይ ፓርቲ ኮይኖም ምንም ዋጋ ዘይነበ ኣብ ፓርላማ ሲ ኣይነበሮምን ወንበር። ብጣዕሚ ብጣዕሚ ውሕድ ታሽሙ እዩ ነይርዎም፣ ሰብ እዩ ነይርዎም። ሕጂ ግን ቀስ እንዳበሉ እንዳሰርሑ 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 ግን ያው ሕማቕ፣ እቲ ኣይዲዮሎጂኦም ሕማቕ እንድዩ። ንወፃእተኛ ዝፀልኡ፣ ኣፍሪቃውያን ዝፀልኡ፣ ኣስላም ዝፀልኡ፣ ስዊድን ንስዊድን ዝብሉ ልክዕ ከምዚ ናይ ናዚ ተሓሳስባ ኣብ ኤሮጳ ዘለዉ ከምኡ ስለ ዝኾነ ደኣ እምበር ብናሃቶም እትመሃሮ እንታይ እዩ ሕጂ ወላ ክፉእ ፓርቲ ይኹን ምስ ግዜ ሓልዮም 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 ኣብቲ ዝደለይዎ ደረጃ በፂሖም። ሕጂ ንምንታይ ህዝቢ መሪፅዎም? ህዝቢ ስዊድን ደጊፍዎም። ኣይንደልን ወጻእተኛ ክብል ጀሚሩ። ወጻእተኛ ክጸልእ ጀሚሩ። ተቐይሮም፣ ስዊድናውያን እውን ተቐይሮም። ንምንታይ ተልኩምኒ፣ እቲ ወጻእተኛ ዝገብሮ ዘሎ ከዓ ብዙሕ ነገራት ኣሎ። ስቕ ኢሎም ኣይኮኑን ጸሊኦሞ። መጽሊኦም ምኽንያት ከዓ ኣለዎም። ብዙሕ ነገራት። ገሊኡ ቅቡል እዩ፣ ገሊኡ ከዓ ቅቡል ኣይኮነን። ተረዲእኹምኒ? ሕጂ ሲ ንስኻትኩም ከዓ፣ ንሳቶም ከዓ እዚኦም ውድባት ኣንጻር ኢና ኢሎም ዝሰርሑ ዘለዉ ሲ፣ እቲ ኣንጻር ስስዕ ኢልካ ኣይኮንካን ኣንጻር ትኸውን። ሃናጺ ኣንጻር እምበር፣ ዓዲ መጥፍኢ፣ ህዝቢ መጥፍኢ ተኾይኑ ሲ ትርጉም የብሉን እየ ክብለኩም ደልየ። እሽተይ ኮፍ ኢለ ዶ ክዕለኩም? ድሕሪኡ ክገድፈኩም እየ። መካይን በዚ ይሓልፋ ኣለዋ። ስለዚ እንታይ ሓሳብ ኣለኩም? 20 ደቂቕ፣ ኦኬ፣ ሓደ 5 ደቂቕ ክዛረብ እሞ ከዓ ክገድፈኩም እየ። ጽቡቕ ኣሎ። ኦኬ፣ ሓሳብ እንታይ ኣለኩም ኣብዚ? እዚ ናይ ተጋሩ ጉዳይ እዩ። እስኪ ሸር በልዎ ኢኹም። ተረዳዲእና ዶ? ሰላም ሰላም። ኣብዚ ብካሜራ ከእትወኩም ይኽእል እየ ብርግጽ፣ ግን ብቴሌፎን ብመሰንጀር ክእቱ ይኽእልን። እታ ግዜ ክጥቀመላ ኢለ እየ እምበር ጎረረይ ነቒጹ። ብስሚላ። እቶም ጥሜት ዘለዉ ሲ መሳኪን እንታይ ይኾኑ? ማይ የብሎም፣ ምግቢ የብሎም። ወላሂ ብጣዕሚ እዩ ዘሕዝነካ። ኣብዚኣ ቁርብትለይ መንገዲ ከይደስ ጎረረይ ነቒጹ። እንታይ ኢልኪ? ጸሓፉለይ፣ ኣብዚ ጸሓፉለይ ርእይቶኹም። ንሕና ክሳብ ሕጂ ሳልሳይ፣ እወ፣ ጽቡቕ ኣለኺ። ያ። ኣህላ ወሳህላ፣ ኣህላን ቢኩም። ዝብለኩም ዘለኹ ሲ የጋጥመኩም ዶ የጋጥመኩም? ኣነ ስቕ ኢለ ኣይኮንኩን ዛረብ ዘለኹ። ብርግጽ ማለተይ ሲ ካብቲ ኢንፎርሜሽን ተላዒለ እንደ ንማንም ከብል ግን ኣይደልን እየ። እስከ እወ፣ በቃ እሱ ምኽሪ እዩ። ጽቡቕ ምኽሪ እዩ ዝበልኩም የቐንየለይ። ምኽሪ እዩ በቃ። መን እያ ትብል ዘላ? ትርሓስ እንታይ ክትብል? ሓሳዊት ሰበይቲ፣ none of your damn business። እዋ፣ እዚ ናይ ታእሽሙ ጌርኪ መጺኺ፣ ናይ ትግራይ ታእሽሙ ጌርኪ መጺኺ። ጽቡቕ እሞ ኪዲ ተበልዒ፣ እንታይ ትብልኒ ንዓይ? ንስኺ እዚ you are not welcome in my house። ቻው። ትወጽእ ትኸዲ። ምኽንያቱ ንዓኺ ዝምልከት፣ ንዓይ ዝምልከት ተዘይኮይኑ ንዓኺ እውን ዝምልከት ኣይኮነን። በዓል መን ከም ምዃንኩም ከዓ ንፈልጠኩም ኢና። ኦልሬዲ ፈሊጥናኩም ኣለና። ያ። እወ፣ ደጋጊማ ትጽሕፎ ነይራ። እወ፣ እዚኣ እሶም እዮም እዚኣቶም ጸላእትና። ፈሊጥናኩም ኢና። ደሓር ከዓ ሎማዓንቲ እቶም ሓሰውቲ እንታይ ይብል ኣሎ እዚ ኸ? መን እያ እዚኣ? እዘን መን እየን ሰርቃ ዘለዋ? እንታይ ይምልከተኩም ንዓኻትኩም? ኣነ ብሓፈሻ እየ ዝዛረብ ጸኒሐ። Don't believe her. Want ሱዳን መን? ኣይ፣ መን ዘምዘም? ኣነ ዘምዘም ኣይለዓልኩ፣ ገለ የልዓልኩ። ኣነ ብኻልእ ኢንፎርሜሽን ዝፈልጦ እየ። ተረዲእኩም? እዚ ኸዓ ብሓፈሽኡ ሲ ዝርከብ እዩ፣ ኣብ ደቂ ሰባት ዝርከብ ስለ ዝኾነ፣ ኣብዚ ማሕበር፣ ኣብ ዝኾነ ማሕበር ዘጋጥም እዩ። ኣቶም ሰባት ኣብ ዝኾነ ማሕበር ከጋጥም ዝኽእል እዩ፣ ዘጋጥም እዩ። ስለዚ ንጠንቀቕ ማለት ኣይትጽልእዎ። ስቕ ኢልኩም ንስኻትኩም ናይ እከለ እከለ ክብለኩም ደልዩ ኣይብለኩምን እየ። እንታይ ገዲሱኒ? እከለ እከለ ኣይብል ወላ ገለ ይብል። ድሕር ክትስረቑ ደልዩኹም ንስኻትኩም ተሰረቑ፣ ተበልዑ። ኣነ ግን እቲ ህዝብና ክሕገዝ ዘለዎ፣ ኣነ መዓት እዮም ኣብ ኣዲስ ኣበባ ኮይኖም ከማን ክንደይ ተጋሩ እዮም ብውሽጢ ብመሰንጀር ዝጽሕፉለይ። ክነግረኩም ክንደይ ጸገማት እዩ ዘሎ፣ ክንደይ ሽግር እዩ ዘሎ። እስር ቤት ኣትዮም ገንዘብ ኣምጽኡ ይብልዎም፣ ንዖም ገንዘብ የድልዮም። ስለዚ ንኹሉ ክተርክበሉ ይትኽእልን ኢኻ። ኣለዉ ካልኦት ከኣ ኣብ ጽርግያ በቃ ሆቴል ዝነበሮም ገለ ዝነበሮም ዝሓተቱኒ፣ መዓት እዮም ሓገዝ ዝሓቱ። ደሓር ከኣ ርግጸኛ ኣይኮንኩን፣ ኣነ ከኣ ኣይፈልጦምን እየ። ኣብ ኣዲስ ኣበባ ሕጂ ዝኾነ ሰብ ዝደወለልካ ጸገም ኣለኒ ዝበለካ ሰብ ከኣ ከመይ ጌርካ ትፈልጦ? ኤርትራዊ ድዩ ትግራዋይ ድዩ? ኩሉ ቢዝነስ እዩ ዝገብር ዘሎ። ስለዚ ከመይ ጌርካ ትፈልጥ? ከየረጋገጽካ፣ ኣብኡ ሰብ ከይገበርካ፣ ሓቂ ድዩ ዘድልዮ ድዩ ኣየድልዮን እዩ ኢልካ ልእኸሉ እምበረይ፣ ገንዘብ ምልኣኽ ቀሊል እዩ። ንዓናሲ ኣብ ሰዓት እዚ ናህና 100 ዶላር፣ 200 ዶላር ሲ ክንደይ ጸገም ክትፈትሕ ትኽእል እያ። ንዓኻሲ ኣጅሪ እዩ ማለት፣ ጽድቂ እዩ። ብዙሕ ነገር ትጥቀመሉ ኢኻ። ንሓደ ሰብ ኣብ ሽግሩ ክትኮኖ ከለኻ ብጣዕሚ ዓቢ ኣጅር ዘእቱ እዩ። ብእስልምና ብጣዕሚ ዝፍቶ እዩ ሓገዝ፣ ሰብ ምሕጋዝ። ሕጂ ኣይትሓግዙ። እወ፣ ኣነ ኣይትሓግዙ፣ ሰብ ኣይተውፅኡ ማለተይ ድማ ከይርዳእኩም፣ ዘይኮነ ዘረባ ኣይትብልዎ፣ ብጌጋ ኣይትረድእዎ። ኣነ ዝብል ዘለኹ፣ ሰብ ሒሳብ ክሓትት ክኽእል ኣለዎ። ብባዕሉ ብውጩ ኣውፂኡ ዝኸይድ፣ ኣነ ሕጂ ንኣብነት ከምዚ ናይ ዘምዘም ተልዕላ ዘለኻ፣ እወ፣ እዞም ባዕሎም ሱዳን ከይዶም ገንዘቦም ሒዞም ዘዋፁ ዘለዉ ንፉዓት። ከምኡ ባዕልኻ እዩ። ምክንያቱ ባዕልኻ ከይድካ ኣብኡ ገንዘብካ ሒዝካ መን የድልዮ መን ኣየድልዮን ርኢኻ እንታይ ብጣዕሚ ፅቡቕ። ንባዕልኻ እውን ዓሪፍካ ሓደ ቁም ነገር ጌርካ መፂኻ ምዃንካ ይርደእካ። ከምኡ ፅቡቕ ነይሩ። ገሊኡ ሰብ ሕጂ እቲ ክኸይድ ዝኽእል ንኣብነት ከምኡ ተዝገብር ይሓይሽ። እዚኦም ኣብ ሱዳን ዘለዉ ኣሕዋትና ንሳቶም ተተሓጊዞም ሕጂ ዓቢ ዓቢ ጠቕሚ እዩ። ቆልዑት ኣለዎም ብዙሓት፣ ዝሓመሙ ኣለዉ ብሆስፒታል። ሕጂ ኣነ ዝፈልጥ ባዕላ እውን ዘውረደቶ ኦፕሬሽን ዘግበረቶም ሰባት ኣለዉ ብገንዘባ ማለት እዩ። እሳ ብናይ ባዕላ ውልቃ ገንዘባ እያ ትኸይድ ዘላ። ማነ ሰብ ከምኡ ገይሩ ከዓ ተን ዘለውኡ ገንዘብ ባዕሉ ኣኪቡ ኣትሊስት ስጋብ ዝኽፈት ናይ ትግራይ ማለት እዩ፣ ኣብ ሱዳን ዘለዉ ንዓኣቶም ድሕር ዓቂብናዮም ፀኒሕና ንዓዶም ንክምለሱ እውን ብቐሊሉ ክምለሱ ይኽእሉ። እንድሕር ዝኾነ ነገር ኣብኡ እውን ከድካ ገለ ስራሕ ክትከፍተሎም ትኽእል ትኾንካ ንእሽተይ ኮሽክ ማለት መነባበሪኦም ክገብርሉ ዝኽእሉ፣ ካብ ስቕ ኢልካ እንታይ ሽሙ ዝተብል ከማን ትኸፍተሎም፣ ስራሕ ትኸፍተሎም። ኣብ ሱዳን ሕጂ ንባዕሉ ሲ ብዙሕ ሓገዝ የድልዮም እዩ። እንኳን ዶ ንዖም፣ እቶም ሱዳናውያን እውን ናይ ባዕሎም ገዲፎም ሲ ንዕኦም ብዙሕ ሓገዝ እዮም ዝገብሩሎም። ብዕራይ ገዚኦም ኣምፂኦም እዮም ዝሓርድሎም። እቶም ሱዳናውያን ክነግሩኻ ከለዉ ብጣዕሚ ኢኻ ትሕጎስ። ምክንያቱ ሕጂ ንዓኻትኩም ከምዚ ኣይተውፅኡ ገንዘብ ዝብለኩም ዘለኹ ኣይመስለኩም። ከምኡ ኢላ ኢልኩም ከዓ ስውዓድ ከዓ ደይበልክዎ ሽመይ ፀለመ ምሩር እዩ ኣነ ዕድለይ። እንደገና ከዓ መይስኩም ኣይተማርሩኒ፣ ዘይበልክዎ ኣይትበሉኒ። ተረዲእኹምኒ? ኣነ ዝብል ዘለኹ ሕጂ በቃ ለያቡ ኣለዉ እዮም፣ ኣለዉ እዮም ወ ለያቡ። መን እዩ ዝብል ዘሎ ፍቕሪ ዘይትሰብኪ? ኪድ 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 ውፃእ ካብዚ። ዋ ፍቕርኩም ትርሓቕ። እንታይ ፍቕሪ እየ ዝሰብኽ ሕጂ ኣብ ጦርነት እንዳሃለና ህዝብና እንዳጠፍአ? እንታይ ዕሽነት እዩ? እንታይ ዕሽነት እዩ? ሕጂ ናይ ፍቕሪ ዝዛረብ እንታይ የምፅኦ? ፍቕሩ ሓሊ ይመፅእ እምበር ኣብ ሰዓት እዚ ንሕና ክንጥንቀቕ ዘለና ንሕና እቲ ዝግብኦ ሰብ ክሕገዝ ኣለዎ። ምክንያቱ ኣብ ኩሉ ዝርከብ እዩ፣ ኣብ ኩሉ ማሕበራት፣ ኣብ ኩሉ ዓለም እንድሕር ናይ ሰብ ተኣከበ ገንዘብ ኮይኑ ሪፖርት ዘይግበር እንድሕር ኮይኑ ብቐሊሉ ሰብ ክፃወተሉ ስለ ዝኽእል እዚ ኣብ ግምት እእቲኹም ሕተቱ እየ ዝብል ዘለኹ። ኣነ ክንሓትት ክንክእል ኣለና። መን እዩ ትቕበል ዘሎ ገንዘብ? ንምንታይ እዩ? ኣበይ ዝወስዶ ዘሎ? እንታይ መረጋገፂ ኣለዎ? ንመን እዩ ሓጊዙ? ተረዲእኹምኒ? ከምኡ ክኸውን ኣለዎ። ኩሉ እዩ ግሩፕ ከፊቱ ዘሎ ሕጂ። ኩሉ ግሩፕ ከፊቱ፣ ኩሉ የዋፅእ ኣሎ፣ ኩሉ ገንዘብ ኣውፅኡ ይብል ኣሎ። ንምንታይ? ንምንታይ ከምኡ ይኸውን? ኩሉ ሰብ ኣነ ሕጂ ስቕ ኢለ ኣኪበ ንዑ ገንዘብ ኣዋፅኡ ዝብል፣ ንምንታይ ኣዋፅኡ ዝብል ኣነ? ንምንታይ? እንታይ ትርጉም ኣለዎ? ካልእ ሰብ ክንደይ ማሕበራት እንዳሃለዋሲ፣ ሕጂ እተን ማሕበራት ግን ክጥየቃ ኣለወን። ተረዲእኩም? እተን ማሕበራት ክጥየቃ ኣለወን። ማንም ፍፁም የለን። ማሕበራት ክጥየቃ ኣለወን እየ ኣነ ዝብል። ኩሎም ማሕበራት ሪፖርት ክገብራ ኣለወን። እወ፣ ካልእ ይትረፍ ሓዋላ ዝገብሮ ዘሎ ሰብ ትፈልጡ ኣለኹም፣ ይበልዕዎ ኣለዉ። ክንደይ ሰብ ኣሎ ሓዋላ ገይሩሲ ንስድርኡ ዘይበፅሐ በሊዖሞ። ገሊኡ ከዓ ንኣብነት 18,000 ዝሰደዱሲ 10,000 ንዕኦም ወሲዶም 8,000 ብተዘዋዋሪ ማለት እዩ። 10,000 በሊዖሞ 8,000 ኣብፂሖም። ሕሰብዎ እሞኒ እዚኣቶም ራሕማ ዘይብሎም ኣብ ሰዓት እዚ ሰብ ክንደይ እንዳድለዮሲ ካብቲ ኖርማል ሓዋላ ዝውሰድ ዕፅፊ ዕፅፊ በቃ ቢዝነስ ይጥቀሙ ኣለዉ። እዚ ከዓ ዝነበረ እዩ። ኣብ ኩሉ ዘመን ኣብ ሕማቅ ግዜ ንባዕላቶም ዝህፍትሙ መዓት ኣብ ጦርነት ዝሃፍተሙ ብዙሓት ኣለዉ። እንታይ እዚ ዝገርም ነገር ኣይኮነን። ንሕና ግን ናይ ብሓቂ ነቲ ክበልዕ ዝግብኦ ክበፅሖ ዝግብኦ እንድሕር ሰብ ንሓስብ ኮይና ንዕኡ ክንሓትት ኣለና ኢና ንብል ዘለና። ስለዚ ካልእ ርእይቶ እንድሕር ዘይብልኩም፣ ብዙሓት ኣጭበርበርቲ ኣለዉ፣ ምጥንቃቕ ፅቡቕ እዩ። እወ፣ ኤግዛክት፣ የቐንየለይ። በቃ ዝተረዳእኹም ሰባት የቐንየለይ። ክተካፍኡ ትደልዩ ብዙ ከዓ ካልእ ዓላማ ሒዝኩም ዝመፀኹም ከዓ ምሕረት የውርደልኩም፣ ምሕረት የውርደልኩም ኢና ንብልኩም። ሕማቕ ኣይንዛረብ ኢና ንሕና። ያ፣ የቐንየለይ፣ የቐንየለይ፣ የቐንየለይ። ኣብዚ ሕማቕ ትዛረቡ ዘለኹም ትወፁ ካብዚ። ብኸመይ ክለኣኽ ጨኒቑና እኮ። እወ፣ እሞ እሱ እኮ እዩ። ብኸመይ እቲ ምልኣኽ ጋና ዘይተኸፈተ ሲ፣ እቶም ሕጂ ወፂኦም እዚ ውፁ ዝሓግዙ እከለ ከም ዝደልይዎ ዝብሉ ዘለዉ ሲ፣ መዓት ሰብ መን እዩ እሞ ሓገዝ ዘይድሊ ብሰዓት እዚ? መን እዩ ሓገዝ ዘይድሊ? ንምንታይ እዩ እንተወሰነ ሰብ ኣውፂኻ ንዑ ከም ዝሎ መፂኡ? ኣብ ኤውሮጳ ዘሎ ሰብ ከዓ እንታይ እዩ ሓገዝ ክሕገዝ? እንታይ ኣብ ኤውሮጳ ዘሎ ዝሕገዝ ሰብ ሕጂ? ኣብ ዓዲ እንግሊዝ ከም ሰብ ኣሎ ዶ? ፈጠሮ ኣሎ፣ ፈጠሮ ኣሎ ዶ? ይኺድ ናብ እንዳ ሶሻል ይኸይድ፣ ናብ እንዳ ዌልፌር ይኸይድ። ኣብ ኤውሮጳ ዘሎ ሰብ ናብ መንግስቲ ከይዱ ሓግዙኒ ይበል። ካብ ሰብ ኣኪብካ ገንዘብ ክወሃብ እዚ ወይላ ከመይ ክትኸውን ኣላ መስለኩም? እዛ ጎፈንድሚ፣ እዞም ዝፃወቱላ ዘለዉ ሊያቡ ደለይቲ ፋሕፋሕ እሳቶም እዮም። መን እንታይ ኮይኑ እዩ ዝልክመና? ቃለስ ኣሎ። ሕወሓት መንግስቲ ኮይኑ ይቃለስ ኣሎ፣ ልክዕ ከምቲ ህዝቢ። ያ፣ ስቕ ኢልኩም ናይ ሕወሓት፣ ኢለኩም እየ ኣነ፣ ናይ ሕወሓት ጸላኢ ብሰዓት እዚ ናይ ህዝቢ ትግራይ ጸላኢ እዩ። ንስኻትኩም ከዓ ህግደፍ ኢኹም ወይ ሻዕብያ ኢኹም ወይ ኤርትራውያን ኢኹም። ኣብዚኣ መፂኡ ናይ ሕወሓት ዝዛረብ ህግደፍ እዩ። ትግራዋይ ተኾንካ ከዓ ባንዳ ኢኻ፣ ኪድ ውፃእ። ኣብዚ ኣይትእቶ፣ ኣይትእቶ። እወ። እወ፣ ተወሰኑ ሰባት ክኾኑሎም ግን ወላ ኩሎም እቶም ማሕበራት ናይ ዝእክቡ ገንዘብ ሲ ሪፖርት ምግባር ይልመዱ እየ ዝብል ዘለኹ ኣነ። ኣብ ምንታይ እትዮሞ? ብስእሊ፣ ብወረቐት ጽሑፍ፣ በዓል መን እዮም ተሓጊዞም? ዋ፣ ኣብዚ ዘመን እኮ፣ ሕጂ ዘመን፣ ምዕቡል ዘመን እኮ ኢና ዘለና። እቶም ሰባት፣ ዋ፣ ብስእሊ ከረጋግጽዎ ይኽእሉ። ኤግዛክት፣ ብጽሑፍ ከኣ ግን እዚአን 100,000 ኣትየን ንመን በጺሐን? ዘን 100,000፣ ዘን 200,000 እዚአን በጺሐን ንመን ተዋሂበን? ንእከለ ቤተሰብ፣ እዚ ቤተሰብ እዚ ሰለስተ ቆልዑት ኣለዎም፣ ሰብኣይን ሰበይትን፣ ገለ፣ ገለ እንዳበልካ፣ ዋ፣ ሰብ ኣብ ዝጽሕፈሉ፣ ዘንብበሉ፣ ዝኸኣለሉ ዘመን ግዜ ሲ እንታይ እዩ ስኢልካ፣ ናይ ሰብ ተሰኪምካ ስኢልካ ከምኡ ምጥፋእ? ተረዲእኹምኒ? እሱ እዩ። ሕጂ ሲ ምዕቡል እዋን ኢና ዘለና። ብተፈላለየ ነገር ክጸሓፍ ዝኽእል እዩ። ኮምፒውተር ኣሎ፣ ኣብ ኮምፒውተር ትእትዎ፣ ኣስማት ተም ተሓገዙ። እዚ ንባዕሉ ታሪኽ ምስናድ ማለት እዩ። ፈይጥኩም ኣለኹም? ታሪኽ ዝስነድ ብኸምኡ እዩ። መጽሓፍ ከምኡታት ሪፖርት ምስ ተገበረ፣ ምስ ተሰነደ፣ በዓል መን ነይሮም ኣብቲ ካምፕ ንኣብነት ተሓገዙ? መን መይቱ ካብኣቶም? መን ጸኒሑ? እቲ ቆልዓ ወዲ ክንደይ ዕድሚኡ ነይሩ? ዳሕራይ ከ ክንደይ ዓመት ተቐሚጦም ኣብኡ? እዚ ንባዕሉ ሪፖርት ምግባር ብዙሕ ነገር ኢኻ እዚ ናይ ትግራይ ጸገማት ዝወፀ ትፈልጡ ብምንታይ እዩ? ዝበዝሕ በዞም ኣብኡ ዘለዉ ገበርቲ ሰናይ ዝሰርሑ ሰባት ብከምኡ እዮም ሪፖርት ወፂኡ። መዓት ሪፖርት ናይ ሽግር ዝወፀ እሳቶም እዮም ኣውፂኦምልና። ንምንታይ? እሳቶም ጸሓፍቲ እዮም፣ ሰነድቲ እዮም። እቲ ዘሎ ኩነታት ኣብኡ የስተውዕሉሉ እዮም። ለውጢ ዝመፀ የስተውዕሉሉ እዮም። ጸላኢ እንታይ ገይሩ፣ እንታይ ቢሉ፣ እዚታት ኩሉ ይረኣ እዩ። ተረዲእኩም? ሕጂ ሲ፣ ያ፣ ተረዲእኹምኒ? ሕጂ እዚታት ንባዕሉ ሲ እቲ ሪፖርት ምግባር ንዓና ተሰኒዱ ክጸንሕ ይኽእል እዩ። ብዙሓት ኦርጋናይዜሽን ኣለዉ። እዞም ኦርጋናይዜሽን እዚኦም ግን እንድሕር ስኻትኩም ከም ህዝቢ ዘይትጥይቁ ኮንኩም፣ ዘይትሓትቱ ኮንኩም፣ ኣበይ ኣትዩ፣ መን ተቐቢልዎ? ኣነ፣ ሓደ ሰብ 20,000 ዶላር ተውፅኡ ንበል፣ ወላ 5,000 ዶላር የውፅኡ፣ ወላ 2,000 ዶላር የውፅኡ፣ ኣብ ሰዓት እዚ ኩሉ በብክእለቱ ሓጋዛ እዩ። ሓደ ብዙሕ ዘውፅአን ውሕድ ዘውፅአን ኢልካ ዝወዳደር ነገር ኣይኮነን። ኩሉ ከም ክእለቱ፣ ኩሉ ከም ኢዱ ማለት እዩ። ኣነ ይፈልጥ ብውልቀ ሰብ ንክንደይ ኣብ ሱዳን ዝሓገዛ ይፈልጥ እየ። ብውልቀ፣ ክንደይ ዝምረቃ ኣዴታት ኣለዋ፣ ክንደይ ዝምረቁ ዓበይቲ ሰባት ኣለዉ። ስለዚ፣ ኣትሊስት ናይ ሱዳን ክበጽሕ ስለ ዝኽእል ግን መን እዩ ሒዝዎ ዝኸይድ፣ ክንፈልጥ ኣለና። ኣብኡ ኣትዮም ከዓ እንታይ ይገብሩ ኣለዉ? ገሊኦም በቃ ብስእሊ እዮም ገይሮሞ። ክልተ፣ ሰለስተ፣ ኣርባዕተ ሰባት ሓጊዞም ስእሊ ቢሎም ሪፖርት ንገብረልኩም ኣለና። ተረፈ ኩሉ ናብ ጅብኦም። እዚ ግን ወላሂ ሓራም እዩ። ብጣዕሚ ረቢ ዝጸልኦ እዩ ስራሕ እዩ። ምኽንያቱ የሕዝነካ እዩ። እቲ ህዝብና ሲ ብኩሉ በቃ ይውጻዕ ኣሎ። ብኩሉ ብጸላኢ ይውጻዕ ኣሎ። ብናይ ባዕሉ ሰብ ይውጻዕ ኣሎ። ንሕና ከዓ እቲ ዘውጽእ ዘሎ ሰብ ከዓ ከይሕጎስ፣ ተሓጒሱ እንደገና መሊሱ ከዓ ንኸየውጽእ ሲ ከምስታት ዓይነት ክሰምዕ ከሎ ክንደየና ኢፌክት ከም ዝገብረሉ፣ ክንፈልጥ ኣለና። ስለዚ ንሕና፣ ንህዝብና ዘይንኸውን ማለት ኣይኮነን። ትግራዋይ ብምሉኡ፣ ዝግጁ እዩ ጥራይ ይከፈት እምበር ብዙሕ ነገር ንክገብር ሓሳብ ኣለዎ እዩ። ያ፣ ከም ብዙሓት ዘምዘም ጥራይ ኣይኮነትን ከይዳ ንሱዳን፣ ብዙሓት ከይዶም እዮም። ኣነ ይፈልጥ እየ፣ ብዛ ዓዲ ዝቕመጡ ከማነይ ብዙሓት ከይዶም ብዙሕ ስራሕ ሰሪሖም መጺኦም፣ ብዙሕ ሓጊዞም። ኣስማቶም የብለይን እምበር ኣብዚ ማሕበር ናይ ደቂ ኣንስትዮ ከይደን ኣብኡ ብዙሕ ሰብ ሓጊዘን መጺአን እየን። ናይ ዓዲ እንግሊዝ እውን ከምኡ ኣለዋ እየን። ንፉዓት ጀጋኑ ከይደን በጺሐን መጺአን ብዙሕ ነገር ዝገበራ ኣለዋ እየን። እንደገና ከዓ ካልኦት ከዓ ብናይ ዓበይቲ ማሕበራት መጺእዎም ከዓ እቲ ገንዘብ ኣብ ምንታይ ከም ዝእተውዎ ከዓ ረቢ ዋንኦም። ደሓን እዚ ኣይበሃልን፣ ግን ታሪኽ ኣይርስዖምን ንሳቶም ከማን እዮም። ናይ ታማም በይኑ፣ እወ፣ ጎፈንድሚ ናብ ሓደ ሓደ ጉሒላ ተጋሩ፣ እወ፣ ይሳገር ኣሎ። እወ፣ እወ፣ ብጣዕሚ፣ ብጣዕሚ። መን she is for show እንድዒ ትኸውን፣ ኣነ ኣይፈልጥን። ኣነ በቲ ተውርዶ እየ ዝርኢ እምበር ከማኻ ኣይሓልፈላን እየ። ክንዲ ብፅሑ ውልድካ ኣይትምሓል ዝበሃል ኣሎ። ኣነ እቲ ኩሉ ሰብ ዝሪኦ ዘሎ እየ ዝርኢ ዘለኹ ከማኻትኩም። እንድሕር ናይ ብሓቂ ሰብ ገይሩ ኮይኑ፣ ሕጂ እኮ ንሾው ኣይኮነን ዝግበር ንብለኩም ዘለና። ሰብ ክሕግዝ ተኾይኑ ንሕልንኡ፣ ንነብሱ፣ ንፈጣሪ ኢሉ ደኣ እምበር፣ ንሰብ ክርእየሉ ኢሉ እንድሕር ዝብል ኮይኑ፣ ዋላ እቲ ዝሃቦ እውን እንታይ ሽሙ እዩ? ጽድቃን የብሉን፣ ያዕኒ ኣጅሪ የብሉን። ረቢ ኣይቅበሎን እዩ። ንዓና ብኸምኡ እዩ። ስለዚ ንስኻ መን ምዃንካ እንታይ ይፈልጠካ ብዝጽሕፍ ዘለኻ? ኣይፈልጠካን እየ። ኣብ ኣዶረ ንክተጸልማ ኢልካ እውን ትኸውን፣ ዝፈልጠካ ኣይኮንኩን። ጽቡቕ። ኣይትወካን እዩ፣ ናይ ባዕላ ኣለዋ። ዝኾነ ኮይኑ ኣነ ንዓኣ ምሳሌ ኣምፅአያ እምበር ዝፈልጦ ነገር የብለይን። ግን ኣነ ዝፈልጦ ግን ብገንዘባ ባዕላ ናይ ባዕላ እያ ከይዳ፣ ብናይ ማሕበር ብናይ ገለ ኣይኮነትን ከይዳ። ስለዚ ሽማ ክተኽፍኣ ትኸውን ደሊኻ፣ I don't know፣ ኣይፈልጥን። ያ፣ እንታይ ኣለኩም ሓሳብ ተዘየለ፣ ጽቡቕ ለይቲ ይግበረልኩም። ያ፣ ካልእ እንታይ ሓሳብ ነይሩኒ? ካልእ ሓሳብ ነይሩኒ። በቃ እዚ እዩ ዘሎ ሕጂ። እዚ ኸዓ ከይሓለፈ ሰበብ ሰበብ እንዲ ዘምፅኦ። ሰላም፣ ሰላም፣ እወ። ሰላም፣ ሰላም፣ ከመይ ውዒልኪ? ስለዚ እንታይ እዩ፣ ንእግሪ መንገድና እቲ ዘሎ ኩነታት ንክዛረበሉ ኢለ እሞ፣ ኩልኻትኩም ኣብዚ 100ን ገለን ሰብ ኣለኹም፣ 120 ሰብ ኣለኹም፣ ሸር በልዎ። እዚኦም ላፕቶፕ እንድዒ ኣይፈለጥኩም፣ ጎፈንድሚ ገይራ ገበረትን ኣይፈለጥኩም። ዘምዘም ብጣዕሚ ቆራጽ ጅግና ዋዕሮ ጸለመ ጽቡቕ ኣይኮነን። እወ፣ እዚ ኣባዶሮ እኮ ኣይንፈልጦና፣ ኤርትራዊ ክኸውን ይኽእል። እንዲኦም ብሎኬራ ክገብሮ እየ፣ ኩሉ ግዜ ሕማቕ ይጽሕፍ ኣብዚ ኣትዩ። እዚ ናህና ከም ዘይኮነ ፍለጥ እዩ። ውጻኢ ኣኽለካ ክንደይ መዓልቲ ክሕሱ ሪኦ እየ፣ በስ ምናልባት ዘይፈልጥ ይኸውን ኢለ። ሕጂ ከኣ ስንሰምዘም፣ እወ። ሕጂ ኡስታዝ ኪፕ ኢት፣ የቐንየለይ። ብጣዕሚ እየ ዘመስግነኩም። ያው ከምኡ ሕጽር ሕጽር እንዳበለ፣ እወ፣ ብሎክ ገይረዮ። ብሎክ ገይረዮ ሕጂ። እዚ ኩሉ ግዜ ኣትዩሲ፣ ረኣይዎ፣ ኣስተባዕሉሉ። ብጣዕሚ እንታይ ሽሙ ኔጋቲቭ እዩ ዝጽሕፍ። ኦኬ፣ ብዛዕባ ህወሓት ከ እንታይ ኢኹም ትብሉ ዘለኹም? ሕጂ ስለ ዝሪኦ ዘለኹ እቲ ኮመንትኹም። ህወሓት እንታይ ኢሉ? ህወሓት ማለት ህዝቢ ትግራይ እዩ። እወ፣ ዝተወሰነ መራሒ ናይ ሓደ ከባቢ ናይ ህወሓት ሰባት ግን ብሰንኮም ህዝቢ ትግራይ ኪድ፣ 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 ሓሳዊ። ናብዚ ሽግር ወዲቑ። መን እዩ እዚ? ተወልደ ተሰማ። ኣንተ ተሰማ፣ ኣንተ ኣማራ ነህ ወይስ ኤርትራ ነህ? ምን ኣገባ? ምን ኣባ ክብለካ ኢለ፣ ይቕሬታ፣ ምን ኣገባ ክብል እየ እቲ ቃላት። ምን ኣገባ? ስለዚ ንጠንቀቆ። ቃላት ኡስታዛ ሰዓት፣ መራሕቲ ህወሓት ንህዝቢ ትግራይ ጎዲኦሞ እዮም። ተዘራሪብና እኮ፣ ተወልደ ትግራዋይ ተኾንካ ስምዓኒ ክነግረካ። ምሽ ዶ ንሳቶም፣ እስኻ ከማን ፐርፌክት ይኮንካን። እቲ ህዝቢ ንባዕሉ ሲ ብዙሕ ዝሕተተሉ ኣሎ እዩ። እቲ ህዝቢ ትግራይ ንባዕሉ ብዙሕ ጌጋታት እዩ ዝገብር። ክነግረኩም ንባዕሉ ሕጂ እዚ ኩሉ በዲሎሞ እንዳሃለዉ፣ ህግደፍ እዩ። ህግደፍ ድዩ? እወ፣ ህግደፍ እዩ ዝኸውን። እወ። ብሎክ ክንገብሮ። እዚኣቶም ብህወሓት ዝመፁ ብሎክ እዩ፣ በቃ፣ ካሊእ የለን። ኪዱ። ቻው። ንኣብነት ሲ፣ ህዝቢ ትግራይ ባዕሉ፣ እቲ ህዝቢ ትግራይ ዝበሃል፣ እቲ ህዝቢ እቲ ተቐማጥኡ ሲ፣ ንኣብነት ሕጂ እቶም ጸላእቱ ሓረቱ ኣብኡ ኣብቲ ዓዲ እንዳሃለዉ ሲ ኣጽቅጥ ኣቢሉ እንታይ ክገብሩ ህወሓት ንኣብነት ንዑ ውፅኢሉ እቲ መንግስቲ ክዛረብ እቲ ህዝቢ ባዕሉ ዘይንቀሳቐስ ንሳቶም ኣብቲ ዓዲ እንዳተሰለዩ ብዙሕ እንዳገበሩ እንዳሃለዉ ሲ ስደተኛታት ኢሎም ብዙሕ እንዳጥፍኡ እንዳረኣይዎም ሲ ህዝቢ እዩ ክትስእ ዘለዎ፣ ህዝቢ እዩ ክቃወም ዘለዎ እምበር መንግስቲ እንታይ ክገብር? መንግስቲ እንድሕር እቲ ህዝቢ ደጊፉ ሓቂፍዎም ስቕ ኢሉ ደሓነይ ገዲፍናዮ ኣለና ጸገም የብሉን እዚ ኩሉ ጸገም ገይሮም እንዳበለ እንድሕር ገዲፎም ናቱ ጉዳይ እዩ። መንግስቲ ኣይተማርሩ። መንግስቲ ናይቲ ህዝቢ ጠባይ ርእዩ እዩ ዝገብር። ልክዕ ከምቲ ኢሳያስ ናይቲ ህዝቢ ሃዋሁ ፈሊጡ እቲ ናቶም ጽልኢትን ናቶም ሕምቀት ናይቲ ህዝቢ ሕምቀት ሪኡ ተጠቒሙሉ። ንሕና ከዓ ህዝቢ ትግራይ ከዓ ክቕየር ኣለዎ ዘብለና ዘሎ እሱ እዩ። እቲ ህዝቢ ክቃወም ኣለዎ። ንዝኾነ ነገር ዘይጥዕሞ ነገር ኖእ ክብል ኣለዎ። ሕጂ እውን ዝኩሉ በደል በዲሎሞም ሓደ ሓደ ኢንፎርሜሽን ክትሰምዕ ከለኻ ኣብኡ ኣብ ትግራይ ኮይኖም ዝዛረቡ ብጣዕሚ ይገርመካ እዩ። ስለዚ እንድሕር ከምኡ ኮይኑ ባዕልኻ ሰሓና ሕስኻ ጸገምካ ባዕልኻ ክትኣሊ ዘይትኽእል ኮንካ ከም ህዝቢ ጽባሕ ንጎ ተጸጊመልካ ኣይትዛረብ። ምክንያቱ ኩሉ ሰብ ሓላፍነት ኣለዎ። ኣነ ስኻ እቲ ሓደ እቲ ሓደ ተኣኻኺቡ ኩሉ ህዝቢ ከስምዕ እንከሎ ድምፁ እዚ ኣይጠዓመናን፣ እዚ ኣይንደልዮን ኢና። ንሕና እዚ መሬት መሬትና እዩ፣ ዓድና እዩ። እዞም ሰባት እዚኦም መፂኦም ጎዲኦምና እዮም፣ ይውፅልና፣ ይኺዱልና ዓዶም ይኺዱ። ኤርትራ ኣላቶም ኣብኡ ተፀጊዓ ኮፍ ኢላ ይኺዱ ዓዶም፣ ዓዶም ይቀመጡ። እንታይ ኣለዎም ኣብ ትግራይ ዝቕመጡ? እንታይ ኣለዎም ዝተረፈ ህዝቢ ዘጥፍኡልና? እንታይ ኣለዎም ኣብኡ ንስለያ ኮፍ ዝብሉ? እዚ ክብል ህዝቢ ዘይከኣለ ባዕሉስ እንታይ ክገብሮም መንግስቲ? ኩሉ ናብ መንግስቲ ኣይትብሎን ኢኻ። ኩሉ መንግስቲ ኩሉ ነገር ክገብር ኣይክእልን እዩ። ህዝቢ ክነቅሕ ኣለዎ። ሕጂ ከዓ ህዝቢ ክቃወም ኣለዎ። ህዝቢ ኖ ይውፁልና በቃ ኣይንደልዮምን ኢና። ምክንያቱ እዚኣቶም ጎዲኦምና እዮም። ሳይኮሎጂ ንሕና እውን ኣይንኽእሎን ኢና። ደቅና ቀቲሎምናስ ኣብዚ ከዓ ምሳና ክቕመጡ ዝገርመኩም ትብለና ሓንቲ ሓፍትና እመኑ ይትእመኑ ካብቲ ወታደር ኤርትራ ንላዕሊ ሲ ተብኡ ዝነበረ ኤርትራዊ ዝቕመጥ ዝነበረ ንሳቶም እዮም ሰብ ኣጥፊኦም። ብጣዕሚ ካብ ርግፀኛ ዝኾነ ኢንፎርሜሽን እየ ዝነግረኩም ዘለኹ። ንሳቶም ተም ኣብኡ ዝነበሩ እዮም እንዳሓለፉ ሰብ ኣወዲኦሞ። ስለዚ ከምዚ ገይሮም ሲ ስቲል እንደገና ግን እንደገና እንታይ ሽሙ ይገብሩ? ቅርሺ ኣዋፂ ክትፈልጡ ኣዋፂአን ፈረቓን የዋፅአን ፈረቓን ከማን እዩ ተረዲእካ? መን ኢኺ ኣብ ዘለኺ? መን ኢኹም ትብል ዘለኺ እሞ? ማርታ የዋፅአን ፈረቓን ካብቲ ስኸ ዘዋፀኽዮ ንላዕሊ የዋፅእ። ግና ናዋፅአ ኢላ ይዛረብን እየ። ንምንታይ ዘየዋፅእ? ንዓደይ ንህዝበይን ዘይኮነ ንመን ይኸውን? ስለዚ ንሰረቕቲ ግን ክህብ ኣይደልን እየ። ኣነ ሰሪሐ ዘምፃኽዎ፣ ፅዒረ ዘምፃኽዎ ንለያቡ ኮፍ ኢሎም ክበልዕዎ ግን ክህብ ኣይደልን እየ። ምክንያቱ ፅድቂ የብሉን፣ ጠቕሚ የብሉን። ንሌባ ሰሪሑ ክበልዕ ባዕሉ ሰሪሑ ከምፅእ ዘይክእል ከምዚ ጎፋንድሚ ክፈቱ እሞ ወይ ሃቡና ወይ ድማ ክንፀርፈኩም ኢና ዝመፀ ዘረባ ሪኢኹሞ፣ ናይዚኦም ብዕሉጋት ከምኡ ማለት እዩ። ክሰርሕ ኮፍ ኢለ ኣነ ብዚ 8 ሰዓት እንዳሰራሕኩ ለይትን ቀትርን ዘይምስል መሲልካ እንዳሰራሕካሲ ኣነ ንበዓል ለያቡ ጎፋንድሚ ከፊቶም ክቦም እንታይ ምሲለ? ወይለከ ጉድ እንታይ ምሲለ? እዋ ቀሊል እኮ ኣይኮነን። ዕረፍቲ ከይዕረፍካ ትሰርሓሉ እኮ እዩ። እሞ ኣብ ኤሮጳ እዚ ኩሉ ስትሬስ ሒዝካ እዚ ኩሉ ካልእ ነገር ክኢልካ እንዳኸድካ እንደገና ንለያቡ ክተብልዖም ግዴታ የብለይን። ኣነ ንሰረቕቲ ክብልዕ ግዴታ የብለይን። ንዝተወፅዑ፣ ንመሳኪን፣ ንተበደሉ፣ ናብ ጦርነት ዘለዉ ቤተሰብና ኣሕዋትና ግን ግዴታ ኣለኒ። ስለዚ ንዕኦም እየ ከውፅእ ዝደሊ እምበር ኣነ ነዞም ፈቐዶ ዓበይቲ ማክቲ ሒዞም ሕጂ ብናይ ማሕበር ሓለፍቲ ኮይኖም ብናይ ገለ ኮይኖም ናብ ጅቦኦም ዝእትዎ እዚኣቶም ክህቦም ሳንቲም ሳንቲም ክህቦም ኣይደልን እየ ንዓቶም። ኣይደልን። ንስኻትኩም ትህቦም ተደሊኹም ገንዘብኩም እዩ፣ ጅባኹም እዩ፣ ወላ ባንክኹም ብምልኡ ኣረክብዎም ኣይምልከተንን እዩ። ኣነ ግን ነቲ ክሕገዝ ዝግባእ፣ ወዓለይኩም ሰላም ወረሕመቱላሂ ወበረካቱ። ከመይ ምሲኻ? ደሓን እየ። ስለዚ ንስኻትኩም ከዓ ኣይ ንሕና ዝሰራሕናዮ ገንዘብ ነቶም ለያቡ ክነፅግብ ኢና ተበልኩም፣ ንሳቶም እዮም ፅባሕ ንግሆ መፂኦም ንዓኻትኩም ክረግፅኹም። ንሳቶም እዮም ከርግፅኹም። ፀላእቲ ኮይኖም ሕጂ እውን ዝሰርሑ ዘለዉ ንሳቶም እዮም። ንሳቶም እዮም ኣሕሊፎም ዝህቡ ዘለዉ። ምክንያቱ ነቲ መስኪን ድኻ ኣይበፅሖን እዩ እዚ ነገር እዚ። እዚ ንሕና ንሃፍታም ክንህፍቲ እንተኮይና እንታይ ኣለና ነውፅእ? ስለዚ እዚኣ ንጥዕምትኹም ማለት እያ። ኣነ ስቕ ኢለ ኣይውፅን። ሓደ እዋን ስቕ ኢለ ከየውፃእኹስ ኣይዛረብን እየ ክብለኩም ደልየ። ካብኡ ንላዕሊ ከውፅእ ይግብኣኒ? እወ፣ ናይ ግድን። ግን ኣነ ስጋብ ዝኽፈት እየ ዝፅበ ዘለኹ እምበር ብዙሕ ዓላማ ኣለኒ። ሓደ ምሳሌ ክነግረኩም ኣባና ሓደ ካብቶም ምሁራት ወይ ድማ ዑለማእ ዝበሃሉ ብኣና ኣብ መስጊድ ኩሉ ግዜ ኹጥባ ዝገብር ሲ ቀደም እዩ፣ ነዊሕ ዓመታት ዝገበረ ማለት እዩ። እዞም ቀደም ካብቶም ሳልሒን፣ ካብቶም ጥዑያት፣ ከምዞም ናይ ሕጂ ዘይኮኑ፣ ካብቶም ናይ ቀደም ጥዑያት ዝነበሩ እንታይ ይብልዎ ሲ፣ ኣባና ንኣብነት እንድሕር ኣብ ባርነት ዘሎ ሰብ ገዚእኻ ነፃ ክትገብሮ ዓቢ ዓቢ ጽድቂ እዩ፣ ዓቢ ኣጅሪ እዩ። ዕትቅ ረቀባ ይበሃል። ኣብ ባርነት ተልዩ። ኣብ ሰዓት እዚ ከዓ ከምኡ ዓይነት ባርነት ትሪእዎ ኣለኹም። ዓለምና ሰብ ይሽየጥ ይልወጥ ኣሎ፣ ተጀሚሩ እቲ ባርነት እውን ብካልእ መንገዲ ባርነት ከ ኣሎ እዩ። ሕጂ እንታይ ይብልዎ ሲ፣ ብዛዕባኡ ተዛረበልና ይብልዎ። ብዛዕባ ዕትቅ ረቀባስ ተዛረበልና እንዶ ኣብቲ ዝመጽእ ዘሎ ኹጥባ ኢሎሞ። ሕጂ ሰብኣይ ሓደ ጅምዓት ሓሊፉ፣ ካልኣይ ጅምዓት ሓሊፉ፣ ሳልሳይ ጅምዓት ሓሊፉ ኣይተዛረበን። ጨኒቕዎ። እንታይ ደኣ ንሕናስ ብዛዕባ ከምዚ ተዛረብ ኢልናዮስ እንታይ ኮይኑ ደኣ ዘይዛረብ ኢሎም በቃ ደኺምዎም ስቕ ኢሎም ማለት እዩ። ድሕሪኡ እንታይ ገይሩ ማለት እዩ? ድሕሪ ክንደይ እዛ ኹጥባ ብዛዕባኣ ተዛሪቡ። ገሪምዎም። ድሕሪ ክንደይ እሳቶም ምስ ረስዕዎስ መጺኡ ተዛሪቡ። ኣይ፣ ኣብ ሓቃ እኮ እያ፣ ኣረጊት የለን ኣብ ኤርትራ ዝበለት ሓቃ እያ። ብጀካ ኣረጊት ካልእ ጸርፊ የብሎምን። ኣይእርካ ንዓኻ። ትሪእዎ ኣለኹም ክንደይ መንእሰይ እንዲ ዝቕንጸል ዘሎ። ንስኻትኩም ከዓ ከምኡ ይግበረኩም ረብል ዓለሚን። እርጋን ረቢ ይሃብኩም። እቲ እርጋን እቲ ዕድመ እንድዩ ኣይሃብኩም ንዓኻትኩም ከዓ። እርጋን ጸጋ እዩ። ዕድመ ጸጋ እዩ። ንሕና ከዓ ረብል ዓለሚን እሪጉና ዓቢናስ ጽቡቕ ስራሕ ክንሰርሕ ዕድሜና ክነውሕ ተኾይኑ ጽቡቕ ስራሕ ዝሰርሐሉ ይግበረልና። ሕጂ ዝኾነ ኮይኑ ብኣ ክውድኣልኩም እየ። ወዓለይኩም ሰላም ራህዋ። እንታይ ገይሩ ማለት እዩ? መጺኡ ተዛሪቡ ብዛዕባ እዛ እንታይ ሽሙ ነዚ ኩሉ ኣብ መስጊድ ዝነበረ ጁምዓ፣ ጁምዓ፣ ጅምዓ ኩሉ ግዜ ዘሎ ኩነታት እንዲኻ ትዛረበሉ፣ ንዓኣቶም መኺርዎም ማለት እዩ። ኣነ ከምዚ ሕጂ ዝብለኩም ዘለኹ ተጠንቀቑ ወይ ድማ ኣውፅኡ ወይ ተውፅኡ ዝብለኩም ዘለኹ ከምኡ መጺኡ ኹጥባ ይዛረብ ማለት እዩ። ሕጂ ገሪምዎም እቲኣቶም፣ ዋ፣ እንታይ ደኣ ዝረሳዕናዮ ኬዝ ደኣ ሕጂ መጺኻ ኣልዒልካ፣ ንምንታይ ኢኻ ደኣ ሕጂ ተዛሪብካ ኢሎሞ። እቲ ሽዑ ክትሓትኑ ከለኹም ኢሉ፣ ኣነ ንባዕለይ ዕትቀ ረቐባ ስለ ዘይገበርኩ ወፂአ ክዛረብሉስ ከቢዱኒ። ረዲእኩም? ከቢዱኒ። ማዕረ ከምዚኦም እቶም ረቢ ዝፈርሑ ሰባት ርኢኹም? ኣነ ንባዕለይ ምስ ኣውፀኹ፣ ሰብ ምስ ዕትቂ፣ ምስ ባርያ ነፃ ምስ ገበርኩ ሽዑ ክዛረብ ደልየ። ሕጂ ግን ረቢ ሓጊዙኒ፣ ሓደ ሰብ ከምኡ ገይረ ነፃ ምስ ኣውፀኹ ወፂአ ክዛረብ፣ ደረቱ ነፊሑ ክዛረብ ይኽእል፣ ግበሩ ክብል። ንባዕልኻ ዘይትገብሮ ንሰብ ግበሩ ክትብል ከቢድ እዩ፣ ቀሊል ኣይኮነን። ምኽንያቱ ትሕተተሉ ኢኻ፣ የውመል ቅያማ ትሕተተሉ ኢኻ። ረቢ ብቁርኣን እንታይ ኢሉ መስለኩም? ያ ኣዩሃ ለዚነ ኣመኑ ሊማ ተቁሉነ ማ ላ ተፍዓሉን ከቡረ መቅተን ዒንደላሂ ኣን ተቁሉ ማ ላ ተፍዓሉን። እንታይ ማለት እዩ ዘረባ እዚ ብዓረብኛ? ኣንቱም ኢማነኛታት ትብሉ፣ በብሃይማኖትና እሞ ንኺድ ደሓን፣ ንሕና ንዓና ነስላም ሙእሚኒን ኣንቱም ኢማነኛታት ኢሉና ረቢ። ሊማ ተቁሉ፣ ንምንታይ ኢኹም ትዛረቡ ዘይትገብርዎ ነገር? ዘይትብልዎ፣ ዘይትገብርዎ ነገርስ ሊማ ተቁሉነ ማ ላ ተፍዓሉን፣ ዘይትገብርዎ ነገርስ ንምንታይ ንገብር ኢና ኢልኩም ትዛረቡ? ከቡረ መቅተን ዒንደላህ ኢሉ። ብጣዕሚ ረቢ ዝፈትዎ ዝጸልኦ ስራሕ ሕማቕ ስራሕ ምዃኑ ክትፈልጡ ዘለኩም። ከቡረ መቅተን ዒንደላህ ኣን ተቁሉ ማ ላ ተፍዓሉን፣ ዘይትገብርዎ ነገር ክትዛረቡ ብጣዕሚ ረቢ ይጸልኦ እዩ፣ ኣይፈትዎን እዩ። ስለዚ ኣፍካ ሒዝካ ሱቕ ኢኻ ጥዑም። ብዛዕባ ሓደ ነገር ትዛረብ እንድሕር ዘይትገብሮ ኾንካ ንምንታይ ትዛረብ? ምኽንያቱ ንዓኻ ሕፍረት እውን ይስምዓካ እዩ። ኣነ ንዓኻትኩም ኣነ ዘይውፅእ ተኾይነ ኣውፅኡ ክብለኩም ንዓይ ሕፍረት ይስምዓኒ እዩ። ብክእለተይ ኣትሊስት ከውፅእ ክኽእል ኣለኒ፣ ክሕግዝ ክኽእል ኣለኒ። ተረዲእኩምኒ? ስለዚ ካብ ሰበይ ንላዕሊ ውፅኤ ተዘይኮንኩ ከም ሰበይ ግን ከውፅእ ክኽእል ኣለኒ፣ ክህብ ክኽእል ኣለኒ፣ ክሕግዝ ክኽእል ኣለኒ። እንዲሁም ንኻልእ ከማነይ ከባራትዕ ካብኡ ንላዕሊ ደስ ይብለኒ። ምኽንያቱ ኣነ ይፈልጥ እየ ጠቕሙ ናይ ምውፃእ ገንዘብ፣ ናይ ሓገዝ ምግባር ኣብ እስልምና ካብቲ ተቐደሰ፣ ካብቲ ተዓበየ ኣጅሪ ዝእቱ፣ የውም ልቅያማ ኣብ ጀሃነም፣ ንሓዊ በትን በትን ተቓጺሉ፣ እተን ዘውፀኻየን ገንዘብ፣ እተን ተሰደቕካየን፣ እተን ንመስኪን ዝሃብካየን መፅአን ንሳተን ዝሕልዋኻ በትን በትን ኮይነን፣ ያ ረቢ እዚ ተሰዲቑ ነይሩ እዩ፣ መስኪን ሂቡ እዩ፣ ሓጊዙ እዩ፣ ሓዊ ትእትዎ። ምኽንያቱ ኩላና ሓጢኣት ኣለና። ኩሉ ወዲ ሰብ ሙሉእ ኣይኮነን። ጀሃነም ዲና ክንኣቱ፣ ጀና ዲና ክንኣቱ ንፈልጦ ነገር የብልናን። ተረዲእኩምኒ? ምንም ዝዋራዘየሉ ሰብ የለን። ረብል ዓለሚን ኢሉ ዋላ ሓደ ሰብ ኣይተርፍን እዩ፣ ኩሉ ክጥዕማ እዩ ተሓዊ ኢሉና። ኩሉ ክጥዕማ እዩ። ምኽንያቱ ሙሉኣት ስለ ዘይኮና። ባዕሉ ብራሕመቱ ይቕረ ኢሉ ተደይምሒሩና ሓዊ ማለት ቀሊል ነገር ኣይኮነን። ሕጂ እታ ሰደቃ ዘውፀኻያ፣ እታ ገንዘብ ዝሓገዝካያ፣ ንሰብ ዝገበርካያ መፅያ ብየማንን ብፀጋምን እያ ትኸለልካ። ስለዚ ኣነ ብጣዕሚ እየ ዝድግፎ ሰብ ከውፅእ፣ ብጣዕሚ። ምኽንያቱ መንፈስካ እውን የዕርፈካ እዩ፣ ካብ ክንደይ ሓደጋ እውን ይሕልወልካ እዩ። ሰደቃ ማለት፣ ግብረ ሰናይ ማለት እዩ። ንሰብ ምሕጋዝ ማለት ካብ ሕማም የድሕነካ፣ ካብ ሓደጋ ክመጽእ ኢሉ ተሓሲቡ ዝነበረ ሓደጋ ክወድቀካ ረቢ ብኡ ይሕልወልካ። ካብ ዓይነ ናስ፣ ዓይነ ሰብ ከዓ ሕማቕ እኳ እዩ። ዓይነ ሰብ ክነግረኩም ብጣዕሚ ሕማቕ እዩ። ዓይነ ሰብ እውን ክቐትለካ ይኽእል፣ ከሕምመካ ይኽእል፣ ኣብ ዘይብፁሕ ከብፅሐካ ይኽእል እዩ። ካብኡ እውን ይሕልወካ እዩ። እቲ ገንዘብ ንሰብ ትሕግዞ፣ ሰደቃ ትገብሮ ብጣዕሚ ይሕግዘካ እዩ። ሎማዓንቲ ይሰምዕ ነይረሲ ብጣዕሚ ካብቲ ዘሕዘነኒ ክነግረኩም፣ እቲ ቅንኢ፣ እቲ ሰብ ንሰብሲ ብጣዕሚ ወዲ ሰብ ቀናእ ምዃኑ ዘርእየኩም ኣብ ኩሉ ከም ዘሎ ማለት እዩ። ሓደ ወዲ ግብፂ እዩ ዝገልፅ፣ ሓደ ሼክ እዩ ዝገልፅ ሲ እንታይ ኢሉ ሲ ሓንቲ ባዕላ ደው ኢላትሉ ማለት እዩ። ሓንቲ ሲ መማህርተይ ነይራ ኣብ ዩኒቨርሲቲ፣ ኣነ ንሳን ብሓደ ንመሃር። ሕጂ እታ ጓል፣ ደቂ ግብፂ እየን ክልቲአን። እታ ጓል ኣብቲ ትምህርቲ ትመሃር፣ ኣብቲ ዩኒቨርሲቲ ትመሃር፣ ብጣዕሚ እንታይ እሹም እያ፣ ማለት ሲ ጥንቅቕቲ እያ። በቃ ምስቲ ሃይማኖታን ምስ ስድራኣን ብጣዕሚ ግን ብጣዕሚ ርኽብቲ እያ። ገንዘብ ሃፍታም እያ። ብመልክዕ ከዓ ብጣዕሚ መልክዐኛ እያ ኢላታ። ብጣዕሚ መልክዐኛ እያ። እቶም ቤት ትምህርቲ፣ እቶም ዩኒቨርሲቲ ብምልኦም እቶም ኣብኡ ዘለዉ ኩላቶም ንክምርዐዋ እቲ ሓደ ይሓታ፣ እቲ ሓደ ይሓታ፣ እቲ ሓደ ይሓታ። ግን ንሳ ምስ ወላ ሓደ ኮኔክሽን ብዙሕ ኣይትገብርን እያ። ምስቶም ተምሃሮ ወላ ቴሌፎን ተሓተትዋስ ናይ ኣቦኣ ቴሌፎን እያ ትቦም። ነቦይ ደውሉሉ እሞ ኣድላይ እንድሕር ኮይኑ ኣቦይ ክፅዋዓኒ እዩ እያ ትብሎ። ልቸብ ዓይነይ ወጊእኒ። ሕጂ ከምኡ ኢላቶም ማለት እያ። ከምኡ እያ ትብሎም ነይራ። ሕጂ እዚኣ ጓል ኢላ ባዕላ እያ፣ እታ ባዕላ እያ ትዛረብ ዘላ፣ እታ ጓል እያ ትዛረብ ዘላ። ሕጂ እታ ታሪክ ናቱ እየ ዝነግረኩም ዘለኹ። ካብኡ ዝሰማዕኽዋ እያ። ሕጂ እንታይ ገይራ እዛ ጓል? ብጣዕሚ ቀኒኤ ኢላ በቃ። በዛ ጓል ሲ ቀኒኤ ሞይቲ ቅንእስ በቃ ከጥፍኣስ ኣለኒ፣ ገለ ነገርስ ክገብራ ኣለኒ ኢላ ማለት እዩ። ሓሳዳ ሕማቕ ምዃኑ፣ ቅንኢ ሕማቕ ምዃኑ እየ ክነግረኩም ደልየ። ሕጂ እዛ ሰብ ኣብቲ ዕረፍቲ ናይ ትምህርቲ ክህልወና ከሎ ኮፍ ኢላ ቁርኣና እያ ትቐርእ ኢላ፣ ዋላ ሓንቲ ትገብርን እያ። ምስ ማንም ኮኔክሽን የብላን። መፂኦም ብማኪና ይወስድዋ፣ ብማኪና የብፅሕዋ። ሕጂ ክጎድኣ ደልየ ኢላ። ትምህርቲ ከዓ ቀዳመይቲ ጥይት በቃ ኣብቲ ትምህርቲ ሲ ክልተ መዓልቲ ብሰሙን ጥራይ እያ ትመፅእ ኢላ፣ ኣብ ገዛ እያ ኮይና እያ ተፅንዕ። ግን በተን ክልተ መዓልቲ መፀንሲ ካብቶም ቀዳሞት እያ ትወፅእ። ሕጂ እንታይ ኢላ ማለት እዩ? እዚኣ ጓል እዚኣ ከጥፍኣ ኣለኒ፣ ገለ ነገር ክገብራ ኣለኒ ኢላ ማለት እዩ። ናበይ ትኸይድ? እንዳ ጠንቋላይ ትኸይድ ኢሎም ይብል ማለት እዩ። እንዳ ጠንቋላይ ከይዳ፣ ሕሰብዋ። ከመይ ዓይነት ወቕቲ በፂሕና ከም ዘለና እዩ ዘርእየኩም። ባዕላ እያ ድማ እታ ዝገበረት ትዛረብ ዘላ። ሕጂ እንዳ ጠንቋላይ ምስ ከደት፣ ኣነ እዚኣ ጓል እዚኣ ብጣዕሚ ጸሊአ እያ ኣለኹ፣ ብጣዕሚ ቅንኣት ተሰሚዑኒ እሞ ዝኾነ ነገር ግበረለይ፣ በቃ ነዚኣ ሲ በቃ ዘይብላዕ ዘይትስተ ግበራ፣ በቃ ኣጎላጉል ክትተርፍ ኣለዋ። ብጣዕሚ ጽብቕቲ እያ፣ ኩሉ ሰብ እዩ ዝፈትዋ፣ ሃፍታም እያ ማለት ሲ ሰብ ረቢ ዝሃቦ ሲ ክንዲ እዋይ ማሻ ኣላህ ረቢ ይወስኸሉ ኢልካ ተብል ሲ ማዕሮ ንዑ እዩ ድማ ንሕና ሱረት ሙዓዊዘቴን ኩሉ ግዜ ለይትን ምሸትን ቀትርን ንቐርአን ንዑ እዩ። ቁል ኣዑዙ ብረቢ ልፈለቅ ምን ሸሪ ማ ኸለቅ፣ ረቢ ልዓለሚን ካብ ሕማቕ ነገር ከድሕነካ ዱዓ ትገብር ማለት እዩ። ቁል ኣዑዙ ብረቢ ልፈለቅ ምን ሸሪ ማ ኸለቅ፣ ምን ሸሪ ቃሲቅን ኢዛ ወቀብ፣ ወምን ሸሪ ነፋሳቲ ፊል ዑቀድ፣ ወምን ሸሪ ሓሲድን ኢዛ ሓሰድ። እንታይ እዩ እዚ ሕጂ? ወላ እቶም ኣብ እንዳ ጠንቋላይ ዝኸዱ፣ ሕማቕ ስራሕ ዝሰርሑ፣ ንኻልእ ሰብ ከፈላልዩ፣ ሰብኣይን ሰበይትን ከፈላልዩ፣ ከድክዩ መዓት እዩ። ኣብ ኢትዮጵያ ሕጂስ ብዙሕ ነገር እዩ እዚ መጠረሽታ እዋን ይስማዕ ነይሩ፣ ከምኡ እንድሕር ርኢኹሞ። ሕጂ ከይዳ ነዚ ጠንቋላይ ትሓቶ እሞ እንታይ ይብላ ማለት እዩ? ክረኽበኪ ኣለኒ ይብላ ማለት እዩ። ስጋዊ ረኽቢ ክረኽበኪ ኣለኒ ንዓ ክሕግዘኪ ተኾይኑ እዩ። እሞ ኣነ ደኣ ንኢ ኣይተመርዓኹን ኣይደልን እየ፣ እንታይ ሽሙ ክኸውን ማለት ኣይደልን እየ፣ እንታይ ሽሙ ሕገይ ከፍርሶ ኣይደልን እየ ኢላቶ ማለት እያ። ከምኡ እንተዘይኮይኑ ብፍጹም ክሕግዘኪ ይክእልን ኢልዋ። ሕጂ ብዘይፍቀድ መንገዲ ተራኺባ ምስኡ፣ ንሱ ዝደለየቶ ፈውሲ ካብቲ ናሃቱ፣ እዚ ናይ ስሕሪ ኣሎ፣ ዝተፈላለየ ዓይነት ስሕሪ ይገልጾ ነይሩ፣ ስሕሪ ሱፍሊ ዝበሃል፣ ካብኡ ሰራሪሑ ይህባ ማለት እዩ ነዛ ቆልዓ። ርኢኹሞ ክንደይ ነገር። ሕጂ ንኣብነት ኣብ እስልምና ሲ ሱቕ ኢልካ እንዳ ጠንቋላይ ኬድካ ወላ ከይሓተትካ ተመጺኻ 40 መዓልቲ ስግዳንካ ኣይቕበለካን እዩ ረቢ። ረሱል ሰለላሁ ዐለይሂ ወሰለም ከምኡ ኢሉ እዩ። ሶላትካ ምቕቡል ኣይኮነን። ኬድካ ከይሓተትካ ተመጺኻ ማለት እዩ። ኬድካ እንተሓቲትካዮ ድማ ካብ እስልምና ወጺእኻ ኢኻ፣ በቃ ወጺእኻ ኢኻ። ሕጂ እንታይ ይብል ነይሩ? እሳ ምስ ሃበታ ማለት፣ ምስ ሃባ ማለት እዩ፣ ሰብኣይ ዝፈውሲ ምስ ሃባ ሒዛ ከይዳ ብሰብ ጌራ ኣብጺሓትላ ማለት እዩ። መጀመርታ ሰሙን ወላ ሓንቲ ኣይኮነትን እዛ ቆልዓ። መበል ካልኣይ ሰሙን ድዩ ሳልሳይ ሰሙን ናብቲ ቤት ትምህርቲ ተደጊፋ መጺኣ። ተደጊፋ። ምን ኩትር ማ ሓሚማስ ኣይከኣለትን፣ ኣብቲ መርመራ ፈተና ክትገብር ኣይከኣለትን። ሓፍታ ሒዛታ መጺኣ ትጽሕፈላ ነይራ ሓፍታ። በቃ ኩሎም መርዓ ክሓትዋ ኢሎም ዝነበሩ ሕማቕ እዩ። ስሕሪ ረብል ዓለሚን ኣሎ ኢሉና። ንሕና ንሕማቕ ስለ ዝጥቀመሉ እዚ ሳሕር ወይ ድማ ጠንቋላይ ማለት እዩ። እዚ ጥንቁል ከኣ ካብ ረቢ ዝወፀ እዩ። ረቢ ዘይኣምን፣ ብሸይጣን ዝኣምን እዩ። ናብኡ ዝኸደ ከኣ በቃ ብረቢ ዝመፀ ኣይኣምንን ማለት እዩ። ብሸይጣን እዩ ዝኣምን ማለት እዩ። ዝኾነ ኮይኑ እዚኣ ጓል ሓሚማ፣ ብጣዕሚ ዘይበሃል ሕማም ሓሚማ፣ ኩሎም ንመርዓ ክሓትዋ ዝሓስቡ ዝነበሩ ተሪፉ፣ ኣብ ሆስፒታል ኣትያ። ሕጂ እንታይ እያ ትብል ዘላ እዚኣ ጓል ደዊላ ነዚ ሰብኣይ፣ እዚ ሸኽ ማለት እዩ። ኣነስ እዚ ብጌጋ እዚ ገይረ፣ ድሕሪኡ 3 ዓመት ኮይኑ ሕጂስ ተማሂረ ወዲኤ ወፂኤ። እታ ጓል ግን እንታይ ከም ዝኾነት ኣይፈልጥን። እሞ ሕጂሲ ንስሓ ክገብር፣ ተውባ ክገብር ዶ ይኽእል? እንታይ ክገብር? እንታይ ትብለኒ ኢላቶ ኢሉ እዚ ሸኽ። ኣነሲ በቃ ኣይከኣልኩን ክዛረብ ምስኣ ኢሉ። እዚ ከመይ ገይሩ እዩ ወዲ ሰብ ማዕሮ ከምዚ ዝበጽሕሲ፣ ማዕሮ ከምዚ ስራሕ፣ እከይ ስራሕ ክትገብር ዝኸኣለት? ሰሚዐያ፣ በቃ ናብ ረቢ ተመለሲ ተውባ ኢለሲ ንዓኣ ብሎክ ገይረያ ኢሉ። በቃ ፍጹም ክቕጽል ኣይከኣልኩን ክሰምዓ ኢሉ። ሕጂ ብዛዕባ ናታ እዩ ዝዛረብ ነይሩ። ሕጂ እዛ ሰብ እዚኣሲ ክንደይ ሓጢኣት ኣትያ ከም ዘላ። ንባዕላሲ ናብቲ እንዳ ጠንቋላይ ምኻድ ሓደ፣ እንደገና ምስኡ ሕማቕ ፋሒሻ፣ ሕማቕ ስራሕ ምስራሓ፣ እንደገና ነታ ጓልካ ቀቲላታ ማለት እዩ። ብህይወታስ ቀቲላታ፣ ምቕታል ማለት እዩ። ሕጂ እቲ ምቕታል ጥራይ ሰብ ኬድካ ብኻራ ቀቲልካዮ ይመስሎ ሰብ፣ ብዙሕ ሰብ ግን ኣይኮነን። ከምዚ ዓይነት እውን ምቕታል ማለት እዩ። ብዘረባ ምድጋፍ ንባዕሉ ምቕታል እዩ። ንዝተቐተለ ይቀተሉ ማለት ንባዕሉ ትሕተተሉ ኢኻ። ብዙሕ ነገር እዩ ዘሎ። ሕጂስ ማዕሮ ከምዚ ገይራ ዘስካሕክሕ ስራሕ ሰሪሓ ኢሉ እሞ፣ ሕጂ ኸኣ እቲ ንሕና ክንርድኦ ዘለናሲ ወዲ ሰብ ማለት ብጣዕሚ ሰነፍ እዩ። በቃ ከም ሰብ ሕማቕ ነፍሲ ኣላቶ፣ ሸይጣን ምስኡ ኣሎ ዝውስውስ ኣሎ፣ ብዙሕ ነገር ክርከብ ስለ ዝኽእል፣ እንኳን ዶ ኣብ ከምዚ ብዙሕ ገንዘብ ሪኡሲ፣ ከምዚ ሪኡ እኳ ሰብሲ፣ ዋእ፣ ሓደ ሰብ ማኪና ኣለዎ፣ ማሻኣላህ፣ ጽቡቕ፣ መልክዐኛ ኮይና፣ ማሻኣላህ፣ ማሻኣላህ ሲ ወላ ሓንቲ ከስራ ነገር የለን ብልብኻ ኸኣ። ምኽንያቱ ፈጣሪ እዩ ንዓና ዝበና፣ ነናትና፣ ኩሉ ሰብ ነናቱ ልዒሉ እዩ ዝኸይድ። ካብታ ናቱሲ ዝያዳ ኣይወስድ፣ ጎዲላ ኣይትኸይድ። እታ ናትካ ከይወዳእካያ፣ ከይበላዕካያ ካብዛ ዓለም ኣይትኸይድን ኢኻ። ስለዚ ንኻልእ ዝሃቦ ኸኣ ረቢ ይሃቦ ኢልካ ዱዓ ክትገብር ኣለካ እምበረይ። ስለ ዘረባ ዘረባ የምጽኦ እንድዩ። ንምንታይ ኣነ ሕጂ ኣልዒለዮ? ኣነ ዘይገብሮ ነገር ምስ ካልእ ሰብ ግበሩ ክብል ይኸብደኒ ስለ ዝኾነ፣ ይሕተተሉ ኸኣ ስለ ዝኾንኩ፣ ረብል ዓለሚን ዘይትብልዎ፣ ዘይትገብርዎ ኣይትዛረቡ፣ ኣይትበሉ ስለ፣ ደሓር ከኣ ኩሉ ነገር ይገብር ማለት ኣይኮንኩን፣ ፐርፌክት ኣይኮንኩን ኣነ ዝኽብለኩም ከለኹ፣ ግን ብክእለተይ፣ ክእለተይ ግን ምስ ሰበይ እቲ ኩሉ ሰብ ዝገብሮስ ክገብር ግዴታ እዩ። ግዴታ እዩ ንዓይ ንነብሰይ። ኦኬ፣ ያ፣ እዚኣ ብዛዕባ እቲ ምቅንናእ ነንሕድሕድካ ከኣ፣ ኣብ ትግራዋይ ዘሎ ንኣብነት ሓደ ጠባይ ከምዚ ነንሕድሕድካ ዘይምስማዕ ወይ ንኻልእ ምድጋፍ፣ ንኻልእ እንዳኽበርካ ንናይ ባዕልኻ ምሕሳር ከኣ እዚ ክንገድፎ ኣለና። ተጋሩ ክንመሃር ኣለና ካብዚ። ንሕና ነንባዕልና ክንከባበር ኣለና እየ ክብለኩም ደልየ። ስለዚ ካብዚ ዝተረፈ፣ ያ፣ እዚኣ ታሪኽ ሰሚዐ ሎማዓንቲ ብጣዕሚ እየ፣ ክንደይ ታሪኽ እዩ ዘሎ፣ በቃ ክትሰምዕ ከለኻ ብጣዕሚ እዩ ዝገርመካ። እንታይ እዮም ዝብሉ ዘለዉ እስኪ ክሪኦም እዚኦም። ያ፣ ምሳይ ኣምሲኹም የቐንየለይ። ኣብዚ ጸልማት ሓደ ሓደ ግዜ፣ ሓቂ፣ እወ፣ ሓቂ፣ ትኽክል፣ እወ፣ እወ፣ ሚዛን እውን ኣለኸ ኣብዚ፣ እወ። ሰላም ኩልኹም። የቐንየለይ፣ ምሳይ ዘምሰኹም ብጣዕሚ እየ ዘመስግን። ደሓን ኣይትገደስሎም፣ እዚኦም ዝጻረፉ ገለመለ ብዙሕ ኣይትገደስሎም። እዚ መቐነሲ ሓጢኣት እዩ ዝበሃል። እዚ ዘንቢ ምሕጻብ እዩ፣ ሕጸበልካ እዩ በቃ። እቲ ናትካ፣ እቲ ናተይ ጉድለት በቲ ጸርፊ ናቶም ዝሕጸብ እዩ። ኩሉ ግዜ ሓደ ሰብኣይ እንታይ ነይሩ ዝገብር ነይሩ መስለኩም? እንድሕር ሓደ ሰብ ጸሪፍዎ ሲ እንታይ ይገብር ነይሩ መስለኩም? ካብቶም ሳሊሒን እዮም። ሳሊሒን ማለት ከዓ እቶም ጥዑያት ረቢ ዝፈትዎም ማለት እዮም። እቶም ጽዱቕ ሰብ የለን እንዲ ግን ኣሎ እንዶ ብጣዕሚ። እንድዒ ሳሊሒን ብትግርኛ እንታይ እዩ ዝበሃል? በቃ ፈራሕ ፈጣሪ ዝፈርሑ ሰባት ማለት እዩ። ሳሊሕ ክበሃል ከሎ ጥዑይ ሰብ፣ ፈጣሪ ዝፈርሕ ማለት እዩ። ካልእ ወላ ሓንቲ ትርጉም የብሉን። እንታይ ይገብር ነይሩ ሲ፣ እከለ እኮ ጸሪፉ እኳ ይብልዎ ማለት እዩ። ሕጂ ነቲ ዝጸሪፍዎ ዝተባህለ ሸሓኒ መሊኡ ፍሩታ፣ ወይኒ፣ ኣራንሺ፣ ገለመለ መሊኡ ይሰደሉ። ነቲ ዝጸረፎ። ክንደይ ኢልና ደኣ ክንጸርፍ ኢና፣ ክንሰድድ ኢና እምበር፣ ምሰደድናልኩም ነርና። ሰዲድሉ። ሕጂ ሰብ ገሪምዎ፣ ንምንታይ ደኣ እስኻ፣ እሱ እንዳጸረፈካሲ፣ እስኻ ወይኒ ትሰደሉ፣ ፍሩታ ትሰደሉ ገለ ኢሎሞ። እወ፣ ምኽንያቱ ንሱ ናተይ ሓጢኣት ስለ ዝሓጽብ ዘሎ፣ ኣነ ኸኣ የቐንየለይ ኢለሲ፣ እዚ ክሰደሉ፣ ንዓይ ጠቓሚ ነገር ስለ ዝገብር ዘሎ ኢሉ ማለት እዩ። ሕጂ እንደገና ኸኣ ሓደ ተጻሪፉስ፣ እቲ ሓደ መጺኡ ኢልዎ፣ እከለ እኮ ጸሪፉ እኳ ኢልዎ። ሕጂ እቲ መጺኡ፣ ነቲ መጺኡ ዝነገሮ እዩ ገኒሕዎ። እስኻስ ንምንታይ ኢኻ እሱ ተተጻረፈ፣ እስኻ ሸይጣን ኮንካ ንዓይ ተምጽኣለይ? ንምንታይ ኣፍካ ዘይትሕዝ ገለ ኢልዎ። ሕጅስ ክንሰደልኩም፣ ኣንቱም ትጻረፉ፣ ፖስት እሞ ለኣኹልና፣ ብገንዘብ ዋላ ክንሰደልኩም። ክንሰደልኩም ብገንዘብ። ወየ ሕጂ ህዝብና ዝሕገዝ ዘሎ። ዳሕራይ፣ ዳሕራይ፣ ዳሕራይ ክንሕግዘኩም። ክንሰደልኩም ኢና። ሓደ ሓደ ግዜ እኮ ቁሩብ ክንስሕቕ ኣለና። ኩሉ ግዜ ሰሪየስ እዚ ዱንያ ቀሊል ኣይኮነን። ስዊድን እንታይ ይብሉ መስለኩም? ክምስሉ ከለዉ livet är inte lätt፣ ህይወት ማለት ከባድ እያ እዮም ዝብሉ። ህይወት ማለት ቀሊል ነገር ኣይኮነን። ብዙሕ ዝሕጉስ ኣለዎ፣ ብዙሕ ዝሕዝን ኣለዎ። ግን ንሕና ኣብ ዘለናዮ ሽግር ቀሊል ሽግር ኣይኮነን ዘሎ። ህዝቢ ትግራይ ወዲቕዎ ዘሎ ንሕና ንባዕልና ሳይኮሎጂ ከምዚ ክንጥንክር ኣለና፣ ክንሕይል ኣለና። ኣነ ሕጂ ረመዳን ይመፅእ ኣሎ፣ ብጣዕሚ ተስፋ ገብር። ኣወለን ቀዳማይ ነገር እንታይ እዩ ዝበሃል፣ ዱዓ ኢና ንገብር። ንረመዳን ኣብፅሓና ጎይታይ መዓረይ፣ ረመዳን ክንፀውም ኣብፅሓና እዩ ዝበሃል። ንምንታይ መስለኩም? ቅድሚ ረመዳን ክትመውት ስለ ትኽእል። ረመዳን ከዓ ዓብዪ ዕድል እዩ። ከምዚ ረመዳን ከመይ ይመስለኩም? ንሓደ እስላማይ ናይ ብምሉእ ዓመት ሓጢኣት ዝገበሮ፣ ዘንቢ ዝገበሮ፣ ሕጂ ዓብዪ ናይ ዕድል፣ ናይ እንታይ እዩ ዝበሃል፣ ብዙሕ ነገር ዝኸስበሉ ይኽፈተሉ ማለት እዩ። ቁርኣን ክቐርእ፣ እስትቕፋር ክገብር፣ በቃ ኣብዛ ወርሒ እዚኣ ሲ ሸያጢን ዝእሰሩሉ፣ ናይ ጀነት ማዕፆ ዝኸፈት፣ ናይ ገሃነም ማዕፆ ዝዕፀወሉ፣ ብዙሕ ቁርኣን ሓንቲ ቃል ተቐሪእኻ ብዙሕ ኣጅር ዘለዎ። ሕጂ በቃ ዓቢ ጋሻ እዩ ንዓና ረመዳን። ረመዳን ብጣዕሚ ዓቢ ጋሻ፣ ንፈትዎ ጋሻ። እቲ ጥምየት ንባዕሉ ከዓ ነቲ ተኸፊእዎ ዘሎ ሰብ ንክትርዳእ፣ እንደገና ከዓ ተኣዛዝ ናይ ፈጣሪ ንክትመልእ እዩ። ኣብ ኩሉ እዚኣ የሁድና ወላ ክርስትና እውን ጾም ኣሎ እዩ። ይፈላለ እዩ። ጠብዓን እቲ መልክዑ ዳ እዩ ዝፈላለ እምበር፣ እቲ ሓሳቡ፣ እቲ ጾም ማለት ንፈጣሪ ኢልካ ትጾሞ፣ ንሓጢኣትካ ንኽቕንሰልካ እዩ። ስለዚ ዱዓ ግበሩ። ረቢ ክልተ ሰሙን እዩ ተሪፍዎ ዘሎ፣ ዕድመ ረቢ ክበና። ምክንያቱ ንሕና ንፈልጦ የብልና፣ ሎሚ ኣለና፣ ጽባሕ የለናን። እሞ ከዓ ካብቶም ዝቕበሎም ረብል ዓለሚን፣ ረመዳን ጸይሞም ጽቡቕ ስራሕ ክሰርሑ፣ ጽቡቕ ክዛረቡ። ሕጂ ረመዳን ከዓ መግቢ ምግዳፍ ጥራይ ኣይኮነን። ቃልካ ትሕተተሉ ኢኻ፣ ኣተሓሳስባኻ ትሕተተሉ ኢኻ። ኩሉ ስለ ዝኾነ ትቁጠብ ኢኻ፣ ካብ ኩሉ ነገር ኢኻ ትቁጠብ፣ ብዙሕ ነገር ኢኻ ትቁጠብ። ምክንያቱ እቲ ዝጾምካዮ እንታይ፣ ረሱል ስ ሰለም እንታይ ኢሉ? መግቢ ገዲፍኩም፣ ማይ ገዲፍኩም እንታይ ይገብረለይ ንዓይ? እንድሕር ትሓሚ ኮንካ፣ እንድሕር ሕማቕ ትዛረብ ኮንካ፣ ሕማቕ ትሰርሕ እንድሕር ኮንካ፣ ሕማቕ ትሓስብ እንድሕር ኮንካ ትርጉም የብሉን። ስለዚስ ብተኸኣለ መጠን፣ ፐርፌክት ይኮነን፣ ብተኸኣለ መጠን ግን ኣማሊእኻ ክትከይድ ኣለካ። ድሕሪኡ ረመዳን ኣብቲ መጠረሽታ ምስ ወዳእኻ እንታይ ነውፅእ? ዘካተል ፊጥር ዝበሃል ነውፅእ ማለት እዩ። ንሱ ከዓ እንታይ እዩ? ነቲ ሓደ ሓደ ጉድለት ዝገበርካዮ ኣብቲ ወርሒ ንዕኡ ንመሕፀቢ ከዓ ገንዘብ ወይ ድማ ተውፅእ ማለት እዩ። ንሱ ከዓ ኣውፂኻ ንዘድልዮም፣ ንክሕገዙ ዘለዎም ሰባት ትሕግዝ ማለት እዩ። ስለዚ እዚ ከዓ ነቲ ጾም ፐርፌክት ስለ ዘይኮነ፣ ኩሉ ግዜ ንሕና መጉደልቲ ስለ ዝኾንና፣ ወላ ሰጊድና እውን ወዲእና ካብ ሶላት እውን እስተቕፍርላህ ኢና ንብል። ንምንታይ? ይቕረ በለና። ምክንያቱ እንዳሰገድካ ትሓስብ፣ ተጉድል፣ ንፉዓት ኣይኮንናን። ብዙሕ ነገር ኣብቲ ሽዑ በፂሑ ሸይጣን ይመፅእ የውስውሰና። ስለዚ ከምኡ ማለት እዩ እሞ ረቢ ካብቶም ጸወምቲ ድማ፣ ጸወምቲ ጥራይ ዘይኮነ፣ ንመግቢ ምግዳፍ፣ ንማይ ምግዳፍ ዘይኮነ ከዓ፣ ካብኡ ከዓ ብሓቂ በቲ ትኽክል ኣጻውማ ረቢ ክቕበለና ተስፋ ንገብር። ዱዓ ይንረሳሳዕ። ካልኣይ ድማ ረመዳን ይመጽእ ኣሎ ኢልካ ከምዚ ገሊኡ ሰብ ፓኒክ ይኣትዎ። በቃ ምግቢ ክገዝእ ገለመለ፣ ክሽምት ገለመለ፣ ከምኡ ይኮነ። ረመዳን ንከምኡ ንክንበልዕ ብዙሕ ኣይኮነን ረመዳን መጺኡ፣ ንክንቅንስ እዩ። ካብቲ ንበልዖ ዝነበርና ዓመት ሙሉእ 11 ወርሒ ብዘይ ስቶፕ ንበልዕ ኢና። ረቢ ዝሃቦ ገሊኡ ሰብ ሓሙስን ሰሙንን ይጸውም። ኣያም ልቢድ ዝበሃል ኣሎ ጸዋማይ። ኣነ ኩሉ ግዜ ይዛረብ እየ፣ ምኸማ ንፍዕቲ ይኮንኩን፣ ጾም ብጣዕሚ ኣይኽእልን እየ። ምስ ቆልዑት ከዓ ስለ ዝሰርሕ ርእሰይ ይሕመኒ፣ እቶም ቆልዑት ከዓ ሓላፍነት ስለ ዝኾነ ገጭ ገጭ ክብለሎም ኣይክእልን እየ። ስለዚ ረመዳን ግዴታ እያ። ኣብቲ ካልእ ሕልፊ ብዙሕ ጾሞ፣ ግን ኣነ ኣብቲ ኣብኡ ንፍዕቲ ይኮንኩን። ካልእ ኣብ ካልእ ንፉዕ ይኸውን። ከምህር ግን ንፍዕቲ እየ። ስለዚ ነቲ ኣስላማይ ዲኑ የምህሮ እሞ እሱ ከዓ ንዓይ ዱዓ ይገብረለይ፣ ጸሎት ይገብረለይ። የውመል ቅያማ ዝጠቕሞ ነገር እሱ በቲ ኣጅር ዝገበሮ፣ በቲ ዝሰገዶ፣ በቲ ዝቐርኦ ንዓይ ከዓ ሓገዝ ይረክብ ማለት እዩ እምበር ኣነ ከምዚ ንፍዕቲ ይኮንኩን። ኣብቲ ኣብ ጾም፣ ኣብቲ ዒባዳ ዝበሃል ከምዚ ገሊኡ ሰብ ተኣሽሙ ዝወስደካ ከም ኣነ ታራ ሰብ እየ ማለት እዩ፣ ከም ማንም ሰብ እየ። ረመዳን ግን ግዴታ እዩ፣ ንጸውም ኢና። ተን ክልተ መዓልቲ ሰለስተ መዓልቲ እየ ዝሽገር፣ ድሕሪኡ ግን ትለምዶ ኢኻ። ገዲፍካዮ ስለ ዝነበርካ። ድሓር ከዓ ኣብቲ ሶኒን ሓሙስን ዝለመደ ሰብ ግን ኖርማል እዩ። ካልእ እዋናት ከዓ ዝጸውም ሰብ ኣሎ። ኣነ ሓቂ ሓይ ሰነፈ በዚ ንፍዕቲ ይኮንኩን ኣብ ጾም። ኣነ ኣደይ ረቢ ይርሓመላ እንታይ ትብለኒ ነይራ ክነግረኩም። ኣይኽእልን እየ ጥሜት፣ ቀልጢፈ ስለ ጥሚ፣ ዋይ ስኽስ ክፉእ ዘመና የምፅእ ገለ እንድሕር መፂኡ፣ ጥሜት ተመፂኡ ንስኺ መጀመርታ ኢኺ ትሞቲ ትብለኒ ነይራ፣ ረቢ ይርሓመላ። ሕጂ ንእሽተይ ዝበልዕ ግን ቀልጢፈ ይጠሚ፣ ስለዚ ኣይክእልን እሞ ከምኡ ትብለኒ ነይራ፣ ኣይርስዓንን። ስለዚ ኸይረኛ ረመዳን ይግበረልና ይግበረልኩም። ጽቡቕ ንሰርሓሉ፣ ጽቡቕ ንዛረበሉ ይግበረልና። ንኩሉ ሰብ ከኣ እግሪ መንገደይ ተቐየመ ማለት እዩ። ከቐይም ኢለ ኣይኮንኩን ኣነ ዝዛረብ ንማንም ሰብ፣ ግን ሓቅታት እየ ዝዛረብ። ብዙሕ ሰብ ተቐይሙ ክኸውን ይኽእል እዩ፣ ምኽንያቱ እቲ ሓቂ ስለ ዘይፈቱ፣ ክሰምዕ ስለ ዘይደሊ እምበር፣ ኣነ ንማንም ኣይተጻረፍኩን፣ ማንም ህዝቢ ተጻረፍኩን፣ ማንም ሰብ ኣይተጻረፍኩን። ኩሉ ግዜ ብኸብሪ እቲ ዓላማይን እቲ ሓሳበይን ከብጽሐሉ እየ ዝደሊ። ስቕ ኢሉ ሓቂ ተዛሪበ ዝጸልአኒ ግን፣ ዘጸልመኒ ግን ምንም ክገብሮ ኣይክእልን እየ። ምኽንያቱ ኣነ ቀንዲ ረቢ ዝጸልኦ ጥራይ ኣይንግበር እምበር፣ ሰብ ናይ ግድን እዩ። እስኻ ሓቂ ክትዛረቦ ከለኻ ጸልአካ እዩ። ምስ ዶ ማንም ሰብ፣ ወላ ውላድካ ከማን እዩ፣ ወላ ውላድካ ንዑ ዝጠቅም ግደፍ፣ እዚ ኣይጽቡቕን ንዓኻ፣ እዚ ሕሸካ ተልካዮ ጨቕጨቃ እዩ ዝብለካ። "ጨቕጨቐኒ ኣለኺ ማማ፣ ንምንታይ ከምዚ ትብል ኣለኺ?" ኢሉ ክጸልአካ ይኽእል እዩ። ንዑ ረብሓ ኢኻ ትዛረቦ ዘለኻ። ስለዚ ከምኡታት ክኸውን ይኽእል እዩ። እና ንማንም ሰብ ከቐይም ኢለ ኣይኮንኩን፣ ግን ኩሉ ሰብ ዱዓ ግበሩለይ። ንዘቐየምክዎ ተቐየመ ከዓኒ ይቕረ ይሓትት ማለት እዩ። ቀንዲ ግን ኣብዚ ረመዳን እዚ ክንጥቀመሉ ዘለና እንታይ እዩ? ዱዓ ብጣዕሚ ብዙሕ ክንገብር ኣለና። ንህዝብና እውን ረብል ዓለሚን መፍትሒ ከምጽኣሉ፣ ካብ ዘለዎ ጸበባ ክወጽእ፣ ሰላም ንኩሉ ሰብ ከውርደልና። ንሕና ክንዛረብ ከለኹ ኣነ ዓላማይ ኩሉ ሰብሲ ተኸባቢሩ ንክኸይድ፣ ሰላም ንክገብር ዳ እምበር፣ ንማንም ጥፍኣት ንሕና ተዛሪብና ኣይንፈልጥን። እቲ ጸላኢና እውን ፈሊጥና ክንከይድ ኣለና። ሕጂ እውን ክንገድፎ ማለት ኣይኮነን። ረመዳን ስለ ዝመጸ ጸላኢኹም ኣይትፍለጡ ማለት እቲ ዓላማ ይቕየር ኣይኮነን። እንታይ ደኣ ግን ፓውስ ክንበኩም ኢና። ዕረፍቲ። ዕረፍቲ እንታይ ማለት እዩ? ሁድና፣ ሁድና ይበሃል። ናይ ፒስ ግዜ ክንገብር ኢና። ረመዳን ናይ ፒስ ግዜ ክንገብራ ኢና፣ ናይ ሰላም ግዜ ክንገብራ ኢና። ሕጂ ድሕሪ ረመዳን እንታይ ለውጢ ምጺኹም ክንርኢ ኢና። እንታይ ለውጢ ተምጽኡ ወይ ድማ እቲ ዘመን ንባዕሉ እቲ ኩነታት እንታይ ለውጢ ይመጽእ ተስፋ ንገብር ጽቡቕ ክመጽእ እምበር፣ ረመዳን ስለ ዝመጸ ዓላማ ይቕየር ማለት ኣይኮነን። ህዝብና ክነቅሕ ኣለዎ፣ ጸላኢኡ ክፈልጥ ኣለዎ። ከም ናይ ቀደም ክግራህ የብሉን። እዚ ጌርና ኢና ክንከይድ ንደሊ። እዚኣን ጥዕምትኹም እስኪ ክንደይ ሕጽር ዝበለ፣ እወ፣ ሰዓት ኣዕሊልና፣ ኣይገርመኩምን? ሰዓት ኮይኑ። ስለዚ እዚኣ ፍልይ ዝበለት ቪድዮኣ ቅድሚ ረመዳን መዘከርታ እያ። ስለዚ ዱዓ፣ ዱዓ፣ ዱዓ ግበሩለይ ኩልኹም ኣብዚ ዘለኹም። ያ፣ እዚ ዘሕለፍናዮ ግዜ ከዓ ኣብ ረመዳን ከዓ ጠብዓን ክንዛረብ ኢና ብዛዕባ ረመዳን። ምናልባት ኣብ ረመዳን ኩሉ ብዛዕባ ትምህርቲ እየ ከምህረሉ ክፍትን እየ። ዓለይና ወዓለይኩም። ብዛዕባ ትምህርቲ ከምህረሉ እየ፣ ብዛዕባ ሓደ ሓደ ታሪክ ክዛረበሉ እየ። ንኩሉ ዝጠቃሚ ዝኾነ፣ ነቲ ሰብ ታእሽሙ ዘይገብሮ፣ ምሻሎ ስምዒቱ ዘይትንክፎ። ሕጂ ኣብ ዝተዛረብናዮ እዚ ዓመት እዚ ግን ንብዙሕ ሰብ ስምዒት ትንክፍ ዘረባ እዩ። ይፈልጥ እየ። ግን ሕጂ ጠቕሚ ከም ዘለዎ ሕጂ ይኮነን ሰብ ዝርድኦ፣ ዳሕራ እዩ ዝርድኦ። ለካ እዚ ጠቓሚ ነይሩ ኢሉ፣ እንድሕር ረቢ ጠቓሚ ኢልዎ ክጠቅም እዩ። ረቢ ኣይጠቓሚ እንተኢልዎ ከዓ ክጠፍእ እዩ። ስለዚ ኩሉ ግዜ ንሕና እንታይ እዩ ክንሰርሕ ከለና ረቢ ዝፈትዎ ስራሕ ክንሰርሕ ኣለና። ድሕሪ ረቢ እንድሕር ፈትይዎ እቲ ሰብ ከም ዝፈትዎ ባዕሉ ረቢ ይገብሮ። ምክንያቱ እቲ ሓሳዊ፣ እቲ ሌባ ኩሉ ትሪእዎም ኣለኹም፣ በብሓደ ይቃልዑ ኣለዉ፣ ነንሕድሕዶም ይባልዑ ኣለዉ። ብዙሕ ነገር ኣነ ኩሉ ግዜ ዱዓ እየ ንረቢ እየ ዝልምን። ባዕሉ ረቢ ልዓለሚን ሓቂ የውፃዮ። ስለዚ እዚኣን ጥዕምትኹም ጽቡቕ ለይቲ፣ ኸይረኛ ንኩሉ ይግበረልና። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ደሓን ሕደሩ።